ከማኻ። ሰይጣን ባዕሉ ይንቀጥቀጠልካ፣ የለን ኢየሱስ፣ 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 ኢየሱስ። ሃሌሉያ። ሃሌሉያ። ተመስገን። ሃሌሉያ። እስኪ ብጸሎት መንፈስ ንኹን። እግዚኣብሔር ይባረኽ። ስለ ዝነበረና ግዜ እናባረኽናዮ። ሃሌሉያ። ኦ ሃሌሉያ። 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 ንዓይሲ ምሕረትካ በዚሑለይ፣ እነኹ ቅድሜኻ ደው ኢለ። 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 ንዓይሲ ምሕረትካ በዚሑለይ፣ እነኹ ቅድሜኻ። ሃሌሉያ፣ ሃሌሉያ። ኣገሪሙኒ ብዝሒ ምሕረትካ፣ ባህ እንዳበለኒ ይኣቱ መቕደስካ። ኣገሪሙኒ ብዝሒ ምሕረትካ፣ መስዋዕተይ ሒዘ ይኣቱ መቕደስካ። ኣገሪሙኒ እቲ ብዝሒ ጸጋኻ፣ ባህ እንዳበለኒ ይኣቱ መቕደስካ። ሃሌሉያ፣ ሃሌሉያ። ተመስገን፣ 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 ተመስገን። ሌላ የለኝ የሚጨምር፣ ኢየሱስ አንተው ተመስገን። ሌላ የለኝም፣ ሌላ የለኝ የሚጨምር፣ ኢየሱስ አንተው ተመስገን፣ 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 ተመስገን። ሌላ የለኝ የምጨምር፣ ኢየሱስ አንተው ሌላ የለኝ የሚጨምር፣ ኢየሱስ አንተው የሕይወቴ ትርጉም ነህ፣ የከፍታዬ ምክንያት፣ መዳኔ ሆንክላት ለአንዷ ነፍሴ፣ ወደ የተቤዠሃት፣ ተስፋ የማደርግ፣ ትመጣለህ ብዬ በእውነት ልናገር ከውስጥ መንፈሴ፣ ኑሮ አይጥመኝም ያላንተ ኢየሱሴ። በእውነቱ ልናገር ከውስጥ መንፈሴ፣ ኑሮ አይጥመኝም ያላንተ ኢየሱስ። ተመስገን፣ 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 ተመስገን። ሌላ የለኝ የሚጨምር፣ ኢየሱስ አንተ፣ ሌላ የለኝ የሚጨምር፣ ኢየሱስ አንተው ፍቕርኻ መግለጺ የብሉን ካልኣይ፣ ፍቕርኻ መግለጺ የብሉን ካልኣይ፣ እወ ፍቕርኻ፣ ፍቕርኻ መግለጺ የብሉን ካልኣይ፣ ፍቕርኻ መግለጺ የብሉን ካልኣይ። የፍቅረካ'የ፣ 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 ካብ ውሽጢ ልበይ ኣነስ ኣይርስዖን፣ ኣይርስዖን፣ ኣይርስዖን። ኣነስ ኣይርስዖን፣ ኣነስ ኣይርስዖን፣ ኣይርስዖን፣ ኣይርስዖን። ኣነስ ኣይርስዖን፣ እቲ ፍቕርኻ ኣይርስዖን፣ ዘፍቀርካኒ ኣይርስዖን፣ ዝገበርካለይ ኣይርስዖን፣ እቲ ምሕረትካ ኣይርስዖን፣ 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 ኣይርስዖን። ሃሌሉ፣ ጎይታ ሳላኻዮ ካባኻ ዝተላዕለዮ ናብራይ ጥዒሙ፣ ናብራይ ጥዒሙ፣ ናብራይ ጥዒሙ። ጎይታ ሳላኻዩ ካባኻ ዝተላዕለዮ ናብራይ ጥዒሙ፣ ናብራይ ጥዒሙ፣ ስምካ ይባረኽ። ኦ፣ ሃሌሉያ። ነመስግነካ ኣለና ጎይታ፣ ንባርኸካ ኣለና። ሃሌሉያ። ከማኻ ዝበለ የለን። ሃሌሉያ። ሎማዓንቲ ዝፈርስ ጎቦ ኣሎ። ሃሌሉያ። ካብ ሓዴኽን ጎቦ ክፈርስ እዩ ሎማዓንቲ። ዝፈርስ ጎቦ ኣሎ። ሃሌሉያ። ማሳካዲያ ሃዚያ ሀራ ላባጋቶላ ማጋንዶ ራጃጋቶላ ባጋዳ ላባጋና መድያ ራዳ ላባጋና መጂደለ በክራዳ ጋሶፓ ኣዜጋና ማሃይላ ዳሊባ ክራዲያ ባሳ ክራዲያ ማሳካ። እናዘመርና ጎቦ ፈርስ፣ እናዘመርና እናጠቓዕና ጎቦ ፈርስ። ዳዊት ከምዚ ኢሉ፣ "ጌርካለይ ኢኻ እሞ ንዘለኣለም ከመስግነካ" ኢሉ። ሃሌሉያ። ዝተገብረሉ ኣሎ ዶ ኣብዚ ቤት እዚ? ብህይወት ምንባርና ንባዕሉ፣ ሃሌሉያ፣ ደው ምባልና ምሕረት እግዚኣብሔር ስለ ዝበዝሐ፣ ኣሜን። ሃሌሉያ። ንምክሓሉ ነገር የለን ኣሕዋተይ። እግዚኣብሔር ኣምላኽ ብምሕረቱ እዛ መዓልቲ እዚኣ ስለ ዝሃበና። ሃሌሉያ። ጌርካለይ ኢኻ እሞ ዓብዪ ነገር ክንብሎ ኢና። ንመወዳእታ፣ ጌርካለይ ኢኻ እሞ ዓብዪ ነገር፣ ዓብዪ ነገር። ሃሌሉያ። ኣነ ኣብዚ ደው ምባለይ እግዚኣብሔር ዓብዪ ነገር ስለ ዝገበረ እዩ። እስኪ ጣቕዒትን ዕልልታን ነዚ ጎይታ እዚ። ትማሊ መስኪረልክን እየ ህይወተይ። ሃሌሉያ። ጎይታ ተዘይርሕርሓለይ ነይሩ ደው ኣይምበልኩን ነይረ። እግዚኣብሔር ኣምላኽ ግን፣ ሃሌሉያ፣ ደው ከብል ዝኽእል እዩ። ኣሜን። ሎማዓንቲ ኸዓ ደው ዘብለክን ኣሎ። ኣሜን። ጎቦታትክን ዘፍርሶ ኣሎ። ሃሌሉያ። ከፍርሶ እዩ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ጌርካለይ ኢኻ እሞ ዓብዪ ነገር ክንብሎ ኢና። እግዚኣብሔር ይመስገን። እስኪ ዝተገበረሉ ተሎ ኮይኑ ይተሓጎስ። ሃሌሉያ። ደስ ዝበሎ ኢሉ ይዘምር ኢሉ። ሃሌሉያ። ኣብ ጻድቃን ድንኳን ዕልልታ እዩ ዘሎ ኣሕዋተይ። ማሃድያ ክራግያ ሳክራ። ይወስኽ ዕልልታኽን። ሃሌሉያ። ይወስኽ ምስጋናኽን። ሃሌሉያ። ጌርካለይ ኢኻ እሞ ዓብዪ ነገር፣ ዓብዪ ነገር። ጌርካለይ፣ ጌርካለይ ኢኻ ሰናይ ነገር፣ ሰናይ ነገር። ጌርካለይ ኢኻ፣ ጌርካለይ ኢኻ። ጌርካለይ፣ ጌርካለይ ኢኻ ሰናይ ነገር፣ ሰናይ ነገር። ጌርካለይ ዘይሓልፍ ዝመስል ኩሉ ሓሊፈዮ፣ ዘይስገር ዝመስል ኩሉ ሰጊረ። ኣበሎ እቲ ጎቦ ትማሊ ዝነበረ ኩሉ ፈራሪሱ ከም ዘይነበረ። ኣበሎ እቲ ጎቦ ትማሊ ዝነበረ ኩሉ ፈራሪሱ ከም ዘይነበረ። ኣበሎ እቲ ጎቦ ትማሊ ዝነበረ ኩሉ ፈራሪሱ ከም ዘይነበረ። ኣበሎ እቲ ናተይ ትማሊ ዝነበረ ኩሉ ፈራሪሱ ከም ዘይነበረ። ኣበሎ እቲ ጎቦይ ትማሊ ዝነበረ ኩሉ ፈራሪሱ ከም ዘይ። ጌርካለይ ኢኻ እሞ ዓብዪ ነገር፣ ዓብዪ ነገር። ጌርካለይ፣ ጌርካለይ ኢኻ ሰናይ ነገር፣ ሰናይ ነገር። ጌርካለይ ኢኻ እሞ ዓብዪ ነገር፣ ዓብዪ ነገር። ጌርካለይ፣ ጌርካለይ ኢኻ ሰናይ ነገር፣ ሰናይ ነገር። ጌርካ ዘይሓልፍ ዝመስል ኩሉ ሓሊፈዮ፣ ዘይስገር ዝመስል ኩሉ ሰጊረዮ። ኣበሎ እቲ ጎቦ ትማሊ ዝነበረ ኩሉ ፈራሪሱ ከም ዘይነበረ። ኣበሎ እቲ ጎቦ ትማሊ ዝነበረ ኩሉ ፈራሪሱ ዘይነግር። ኣበሎ እቲ ናተይ ትማል ዝነበረ፣ ኩሉ ፈራሪሱ ከም ዘይነበረ። ኣበሎ እቲ ናትኪ ትማል ዝነበረ፣ ኩሉ ፈራሪሱ ከም ዘይነበረ። ኣበሎ እቲ ጎቦ ትማል ዝነበረ፣ ኩሉ ፈራሪሱ። እስኪ ዕልልታ ዘለክን፣ ሃሌሉያ! ሃሌሉያ! ትኩስ ኣሎ ልበይ ኩሉ ግዜ። ይሕጎስ ኣሎ ልበይ ኩሉ ግዜ ብኣኻ፣ ይሕጎስ ኣሎ ልበይ ኩሉ ግዜ ብኣኻ፣ ይሕጎስ ኣሎ ልበይ ኩሉ ግዜ ብኣኻ። ንዓይ ሰናይ ምግባር ኮይኑ ኣሎ ልማድካ፣ ኮይኑ ኣሎ ልማድካ። ንዓይ ጽቡቕ ምግባር ንሱ እዩ ሓጎስካ፣ ንሱ እዩ ሓጎስካ። ንዓይ ሰናይ ምግባር ኮይኑ ኣሎ ልማድካ፣ ኮይኑ ኣሎ ልማድካ። ንዓይ ጽቡቕ ምግባር ንሱ እዩ ሓጎስካ፣ ንሱ እዩ ሓጎስካ። ሃሌሉያ! ስምካ ይባረኽ። ሃሌሉያ! ስምካ ይባረኽ። ሎማዓንቲ ብዙሕ ዝፍወስ ነገር ስለ ዘሎ፣ ብዙሕ ዝፈርስ ነገር ስለ ዘሎ፣ ስነ ኣእምሮኣዊ ዝኾነ ነገር ዝፈርስ ስለ ዘሎ፣ ባራሃጋዲያና ሳክራዲያ ባሳክራዲያ ኣባይቲ ስለ ዝፍወስ ሎማዓንቲ፣ ብዙሕ ነገር ሓራ ስለ ዝኸውን ጎይታ፣ ፈውሲ ስለ ዝኸውን፣ ሃሌሉያ፣ ምንጋፍ ስለ ዝኸውን፣ ሃሌሉያ፣ ምውጻእ ስለ ዝኸውን ጎይታዬ። ኣታልፊም ብሎ መንገዴ ዘግቶ ሲፎክርብኝ ጠላቴ ቆሞ ድንገት እግዚአብሔር እጁን ዘረጋ፣ የጠላቶቼ ወገብ ተወጋ። ሃሌሉያ! ኣይሕልፍን ዝብለክን ዝነበረ ሎማዓንቲ ክስበር እዩ። ኣሜን። ኣታ ኣሜን። ሃሌሉያ! እዚ ትንቢታዊ ቃል ስለ ዝኾነ ተቐበልኦ። እግዚኣብሔር ኣምላኽ ሎማዓንቲ ኣባይቲ ክፍውስ እዩ። ኣሜን። እግዚኣብሔር ኣምላኽ ብዙሕ ነገር ክገብር እዩ። ኣሜን። ስነ ኣእምሮኣዊ ችግር ዘለክን፣ ኩሉ ሕቶ ዘለክን ሎማዓንቲ ሓራ ክትወጻ ኢኽን። ጣቕዒትን ዕልልታን ንጎይታ ሂብና ኮፍ ክንብል ኢና። ጎይታ ይባርኽካ። ሃሌሉያ፣ ስሙ ይባረኽ። ኣብ ማእከልና መንፈስ ቅዱስ ኣሎ። ኣሜን። እግዚኣብሔር ክብሪ ኣብዚ ቤት ኣሎ። መዘምራን ጎይታ ይባርኽክን። እስኪ ብጣቕዒትን ብዕልልታን ተባረኻ በለን። ሓውና ኸዓ ጎይታ ይባርኽካ ብሓቂ ስለ ዘገልገልካና። ስም እግዚኣብሔር ይባረኽ። ሕጉሳት ዲኽን? ሕጉሳት ዲኽን ኣሕዋተይ? ዋው፣ ስሙ ይባረኽ። ናይ መጀመርያ ግዜ ኮንፈረንስ እያ። ዋው፣ እስኪ ጣቕዒትን ዕልልታን። ስሙ ይባረኽ። ከምኡ ኣይመስልን እዩ። ከምኡ ኣይመስልን። ብዙሕ ልምዲ ዘለክን ኢኽን ትመስላ። ዋው፣ ዝቕጽል ዘሎ ከመይ ከም ዝኸውን? ክብሪ ንኣምላኽ ይኹን። የሱስ ጎይታ እዩ። ደቂ ኣንስትዮ ጎይታ ይባርኽክን። ብሓቂ ምሳኻትክን ስለ ዘለኹ ብጣዕሚ ሕጉስቲ እየ። እግዚኣብሔር ይመስገን። ከማኻትክን ስለ ዝኾንኩ በቃ ምሳኻትክን ክኸውን ሞር ደስ ይብለኒ። እግዚኣብሔር ይባረኽ። ትማሊ ጎይታ እንታይ ኢሉና ነይሩ? ረሲዕክንኦ ዲኽን? እንታይ ክትገብሪ ትኽእሊ ኢኺ? ናብ በረኽቲ ክትወፂ ትኽእሊ ኢኺ። ኣሜን፣ ሃሌሉያ። እሞ ትወፃ ዶ ሓዲርክን? ትወፃ ሓዲርክን? ስም እግዚኣብሔር ይባረኽ። እዚኦም በቃ ሰብኡትክን ሎማዓንቲ እንታይ ምሂራትልና ክብሉ እዮም። እግዚኣብሔር ኣብ በረኽቲ ክትወፃ ትኽእላ ኢኽን። ኣሜን። እስኪ ጥቓኽን ዘላ ኣብ በረኽቲ ክትወፂ ትኽእሊ ኢኺ በላ። ዘይምውፃእ ዘይከኣል እምበር ምውፃእ ይከኣል እዩ። ኣሜን። ዘይምውፃእ ኣይንፈቅድን ኢና፣ ምውፃእ ግን ንፈቅድ ኢና። ሎማዓንቲ ኸዓ ብቕዕቲ ኢኺ እምበር። ኣሜን። እንታይ ኢኺ? ብቕዕቲ ኢኺ። እስኪ ብጥቓኽን ዘላ እስኺ ብቕዕቲ ኢኺ በላ። ዋው፣ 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 ዋው። ርኢኽን ኣለኽን? ኣብ በረኽቲ እንድሕር ወፂኽን ዝረአ ነገር ብቕዓት እዩ በቃ። ኣብ በረኽቲ ዝወፃ ደቂ ኣንስትዮ ኣብ ህይወተን ዝረአ ነገር ብቕዓት እዩ። እግዚኣብሔር ይመስገን። እሞ እዚኣ ዶ ንታሕቲ ክነውርዳ፣ ኣነስ ናባኻትኩም ቅርብ ተበልኩ እዩ ደስ ዝብለኒ። ርሒቐ ተሰሚዕኒ። ስም እግዚኣብሔር ይባረኽ። ኣጣቕዓለን ነዘን መራሕትኽን ከዓ ነፍዓ፣ ክነፍዓ መዓት እየን። ዋው፣ ጎይታ ይባርኽክን። ብሓቂ ዘለወን ሓድነት ኮሙኒኬሽን ናታተን ፍሉይ እዩ ብጣዕሚ። ኣብዘን ቁሩብ መዓልቲ ምሳተን ስለ ዘሕለፍኩ፣ በቃ ብጣዕሚ ዝገርም ዓይነት ነገር እዩ። ቀጽላ፣ ጎይታ ይባርኽክን። ትወርሳ ኢኽን ብዙሕ። ጎይታ ይባረኽ። መጽሓፍ ቅዱስ እንድሕር ሒዝና ኣብ ዘፍጥረት ምዕራፍ 2 ክንርኢ ኢና። ሎማዓንቲ ብዛዕባ ሓዳር እየ ክዛረብ። ኣብዚ ኣዴታት ኣለኽን፣ መርዑት ኣለኽን፣ ገና ኣብ ሓዳር ዘለኽን፣ ገና ዘይተመርዓኽን ከ ኣለኽን። ቃል ኣምላኽ ንኹሉ እዩ ዝኸውን። ኣሜን። ኣብዚ ዘይምልከቶ የለን። ገሌኽን ዝሓለፍክኖ ክኸውን ይኽእል እዩ። ገሌኽን ከኣ ገና ትሓልፍኦ ዘለኽን፣ ገልገሌኽን ሕቶ ከማን ዘለክን ክትኮና ትኽእላ ኢኽን። ገሌኽን ከኣ ገና ዘይትፈልጥኦ፣ ዘይኣተኽንኦ ክኸውን ይኽእል እዩ። ባላንስ ክትገብሮ ኢና ኩሉ። ኣሜን። እግዚኣብሔር ክረድኣና እዩ። ክብሪ ንኣምላኽ ይኹን። ንምንታይ እዩ፣ በረኽቲ ከውፅኣና ዝኽእል ሓደ ገዛና እዩ። ገዛና እዩ። በረኽቲ ውፃ ኢለክን ጥራሕ ድሕር ከይደ ሙሉእ ኣይክኸውንን እዩ። ሙሉእ ክኸውን ዝኽእል ገዛና እዩ። ኣሜን። ዝሓለፍክን ኣለኽን፣ ዘለኽን ከ ኣለኽን፣ ገና ከኣ ትኣትዎ ኣለኽን። ስለዚ ቬሪ ኢምፖርታንት እዩ ንደቂ ኣንስትዮ ብዛዕባ ሓዳር ክንገረና ኣለዎ። ብሕልፊ ብሕልፊ ትግርኛ ተዛረብቲ፣ ትግርኛ ተዛረብቲ፣ ትግርኛ ተዛራቢት ሰበይቲ ብዛዕባ ሓዳር ብዙሕ ግዜ እንትን ኣይትገብርን። ኣነ ግን ሕጂ ፎከስ ክገብር ጀሚረ። ኣነ ኣገልግሎተይ ናይ ምምሃር፣ ናይ ሓዳር ዶል ኣይኮነን። ናተይ ኣገልግሎት ናይ ሪቫይቫል ኣገልግሎት፣ ናይ ትንቢት ጸጋ፣ ናይ ፈውሲ ጸጋ፣ ናይ ስብከት ጸጋ እዩ ናተይ ኣገልግሎት ማለት እዩ። ግን ኣብዚ ሕጂ ግዜ ግን ኣብ ውሽጠይ ዝመጽእ ዘሎ ነገራት እንታይ እዩ እንድሕር ኢልክናኒ፣ ምናልባት ቅድሚ ሕጂ ኣብዚ ፔፕ ከገልግል ትፈልጣኒ ደቂ ኣንስትዮ ዘለኽን ትፈልጦ ኢኽን፣ ኣገልግሎተይ ትፈልጦ ኢኽን ኣብኡ። ሕጂ ግን ኣብ ልብኺ ውሽጢ እንታይ እዩ ዘሎ እንድሕር ኢልክናኒ፣ ሓዳር ዝብል ነገር ብጣዕሚ ጾር ክስምዓኒ ጀሚሩ ማለት እዩ። ምኽንያቱም 30 ዓመት ገይረ ኣነ ብሓዳር። እስኪ ኣይተጣቕዓን ዲኻ? ብጸጋ ኣምላኽ እኮ። እሞ ኸዓ ኣገልጋሊት ሰበይቲ እያ። ናይ ገዛ ነገር ከይሰዓርካ ኣብ ደገ ነገር ጠጠው ክትብል ኣይትኽእልን ኢኻ። ምሕረት እግዚኣብሔር ግን ሕጂ ዲሰምበር 9 30 ዓመት ክገብር እየ ብሓዳር። ምሕረት እግዚኣብሔር እዩ። ጾር ክስምዓኒ ጀሚሩ። ንመን? ነዘን ንኣሽቱ ጾር ክስምዓኒ ጀሚሩ። ነተን ሕጂ ናብ ሓዳር ስትራግል ዝገብራ ዘለዋ ጓል ኣንስተይቲ ስለ ዝኾንኩ ሞር ጾር ክስምዓኒ ስለ ዝጀመረ እንታይ ክገብር ጀሚረ? ጎኒ ጎኒ ምስቲ ሪቫይቫል ጎኒ ጎኒ ብዛዕባ ሓዳር ክምህር ጀሚረ ማለት እዩ። ብዙሕ ከኣ ፍረ ርእየሉ ማለት እዩ። ዝሓለፈ ግዜ ኣብ ለንደን ነይረ። ንሰለስተ መዓልቲ ናይ ደቂ ኣንስትዮ ኮንፈረንስ ነይሩ። ለይትን ቀትርን እዩ ነይሩ እቲ ኮንፈረንስ። ሓዳር እዩ ነይሩ፣ ለይትን ቀትርን። እተን ኣደ ቆልዑ ዝኾና ምሸት ናብ ደቀን ኸዳ፣ ንግሆ መጻ። ደቀን ትምህርቲ ፋንየን መጻ። እተን ደቀን ዝዓበዩ ወይ ከዓ ሰብኡተን ክረድእወን ዝኽእላ ከዓ ኣብኡ እንዳሓደራ። ንሰለስተ መዓልቲ ለይትን ቀትርን ኮንፈረንስ ነይሩ። ዝገርም ዓይነት ፈውሲ እዩ ነይሩ። 6 ሰዓት ሙሉእ ኢንተርቪው ገይረና፣ ን6 ሰዓት ሙሉእ። ብዙሓት እንዳበኸያ እዩ እግዚኣብሔር ፈዊሱ ገዘአን ሓዳረን። ኣሜን። ኢየሱስ ጎይታ። ሕጂ ኣነ እንታይ እየ ዝዛረብ? ብዛዕባ ሰብኡት ኣይኮንኩን ዝዛረብ። ሓደ ሓው ኣሎ ኣብዚ። ሕጂ ዝዛረብ ብዛዕባ ደቂ ኣንስትዮ እዩ። ኣሜን። ብዛዕባ ሰብኡት ከዓ ቁሩብ ቁሩብ ክዛረብ እዩ፣ ግን ብዙሕ ኣይክዛረብን እየ። ናትና ነገር እዩ ድምልከተና። ኣይመስለክንን? ኣባና ኢና ክንሰርሕ ዘለና ኢለ እየ ዝኣምን። ኣባና ክስራሕ ዘለዎ ብዙሕ ነገር፣ ክንኮኖ ዝግብኣና ነገር ብዙሕ ነገር ኣሎ። ንሱ እየ ክዛረብ ማለት እዩ። ንሱ እዩ ዘድልየና። ኣይመስለክንን? ንሕና እንድሕር ደኣ ተፈዊስና ገዛና ከም ዝፍወስ 100% ኣነ ከረጋግጸልክን። ጓል ኣንስተይቲ ክትኮኖ ዝግባኣ እንድሕር ኮይና፣ እመናኒ ዘይስራሕ ነገር የለን። ዝደለይክን ዓይነት ናይ ጸሎት ሰባት ኩና፣ ዝደለይክን ዓይነት ኣገልገልቲ ኩና፣ ዝደለይ ዓይነት ቅብኣት ይሃልኽን፣ ኣብ ሓዳርክን ውሽጢ ችግር እንድሕር ኣሎ ኮይኑ፣ ሰላም እንድሕር ዘየሎ ኮይኑ፣ ዕረፍቲ እንድሕር ዘይብልክን ኮንክን፣ ኣብ ሓደ ቦታ ከይድክን ስታክ እዩ ዝኸውን። ክትስጉማ ኣይትኽእላን ኢኽን። ስለዚ ሞር ፎከስ ክንገብረሉ ዘለና ሓዳርና እዩ ማለት እዩ። ኣሜን። ምኽንያቱ እቲ ሓዳር ምስ ልብና ዝተተሓሓዘ እዩ። ልብና ዝትንክፍ ነገር እዩ። እቲ ንኸዶ ዘበለ ኩሉ ላዕሊ ላዕሊ እዩ ዝኸውን ማለት እዩ። ሪኢኽና ኣለና፣ ካብ ውሽጢ ካብ ስር መሰረት እንታይ ክኸውን ኣለዎ? ንሕና ክንፍወስ ኣለና። ኣሜን። እስኪ ኣብ ጥቓኽን ዘላ ንስኺ ብቕዕቲ ኢኺ በላ። ሎማዓንቲ ንግሆ ምስ መን ነይራ መሲልክን? መዘን ንኣሽቱ ዘይተመርዓዋ እየ ነይረ። ድገርም ዓይነት ሕቶ እየ እንዳሓታ። ሕጂ እንታይ ክገብር ሓስብ ኣለኹ? በቃ ነዘን ንኣሽቱ ዝኾና ብጣዕሚ ብዛዕባ ሓዳር ክምህር ሓስብ ኣለኹ ማለት። ንመጀመርያ ግዜ እዩ ባይዘወይ ንዘይተመርዓዋ ሰብ ኢኻ ማለት። ንዝተመርዓዋ እዩ ብዙሕ ግዜ ዘገልግል። ሕጂ ግን ድዛረቦ ነተን ኣብ ሓዳር ውሽጢ ዘለና እዩ ማለት እዩ። ነተን ዘይተመርዓዋ ዝነበረ መልእኽቲ እንታይ እዩ ዝብል? ብቕዕቲ ክትኮኒ ተዳለዊ እዩ ነይሩ። ብቕዕቲ ክትከውን እንታይ ክትገብር ኣለዋ? ናብኡ ክትዳሎ ኣለዋ። ንሕና ግን ኦልሬዲ ኣብኡ ስለ ዝኣተና እንታይ ኢና? በቃ በቂዕና ኢና ማለት እዩ። ግን እቲ ናይቲ ብቕዓትና ፍረ ክግለጽ ኣለዎ። ኣይመስለክንን? እዚ ኣብ ዘፍጥረት ምዕራፍ 2 ፍቕዲ 18። ኣበላ እዛ ብርኽቲ ሓፍቲ ዓንቶይ ተንብብ ዝነበረት? ወፂኣ ድያ? ሕራይ ከንብበለይ ዝኽእል ፈጣን ዝኾነ ዘንብብ፣ ምኽንያቱ ብዙሕ ስለ ዘንብብ ክረድኣኒ ዝኽእል ሰብ መን ኣላ? ሕራይ ንፍዕቲ። ሕራይ ማይክ እንድሕር ኣለኩም ኮይኑ ኣብ ዘፍጥረት ምዕራፍ 2 ፍቕዲ 18። ኣይስማዕን እዩ። ኣይስማዕን። ክፈት እያ። እግዚኣብሔር ኣምላኽ ከኣ ሰብኣይ በይኑ ክኸውን ጽቡቕ ኣይኮነን፣ ንዕኡ እትበቅዕ ደጋፊት ክገብረሉ እየ በለ። እግዚኣብሔር ኣምላኽ ድማ ንኹሉ ኣራዊት መሮርን ንኹለን ኣዕዋፍ ሰማይን ካብ ምድሪ ገበረ። እንታይ ከም ዝሰምየን ምእንቲ ክርኢ ከኣ ናብ ሰብ ኣምጽአን። ነቲ ህያው ነፍሲ ዘለዎ ኩሉ እቲ ሰብ ከም ዘውጽኣሉ ስሙ ንሱ ኾነ። ሰብ ድማ ንኹሉ እንስሳን ንኣዕዋፍ ሰማይን ንኣራዊት መሮርን ሰስሙ ሃቦ። ንሰብ ግና ንዕኡ እትበቅዕ ደጋፊት ኣይተረኽበትን። እግዚኣብሔር ኣምላኽ ከኣ ነቲ ሰብኣይ ከቢድ ድቃስ ኣውደቐሉ፣ ደቀሰ ድማ። ካብ መሰንገሊኡ ኸኣ ሓንቲ ወሰደ፣ ኣብ ስፍራኣ ድማ ስጋ መልኣ። እግዚኣብሔር ኣምላኽ ድማ ነታ ካብ ሰብኣይ ዝወሰዳ መሰንገለ ሰበይቱ ገይሩ ሰራሓ እሞ ናብቲ ሰብኣይ ኣምጽኣ። እቲ ሰብኣይ ከኣ፣ "እዚኣ ዓጽሚ ካብ ዓጽምተይ፣ ስጋ ኸኣ ካብ ስጋይ እያ፣ ካብ ሰብኣይ ተወሊዳ እያ እሞ ሰበይቲ ትበሃል" በለ። ስለዚ ሰብኣይ ኣቦኡን ኣዲኡን ይሓድግ፣ ምስ ሰበይቱ ኸኣ ይጠብቕ፣ ሓደ ስጋ ድማ ይኾኑ። እቲ ሰብኣይን ሰበይቱን ድማ ክልቲኦም ጥራዮም ነበሩ፣ ኣይሓንኩን ከኣ ነበሩ። ጎይታ ይባርኽኪ። ፍቕዲ 18 ኣነ ከንብባ እየ። እግዚኣብሔር ኣምላኽ ከኣ ሰብኣይ በይኑ ክኸውን ጽቡቕ ኣይኮነን፣ ንዕኡ እትበቅዕ ደጋፊት ክገብረሉ እየ በለ። ሕጂ ንዕኡ እትበቅዕ፣ ደጋፊት። ንዕኡ ትኸውን ብቕዕቲ ደጋፊት ክገብረሉ እየ። ሕጂ ብቕዕቲ ዝበላ ሰብኣይ ድዩ እግዚኣብሔር? እግዚኣብሔር። በቃ እግዚኣብሔር ኣምላኽ ንዓይን ንዓኻትክንን ዝርእየና ዝፈልጠና ብቑዓት ኢሉ እዩ። እስኪ ብጥቓኽን ዘላ ንስኺ ብቕዕቲ ኢኺ በላ። ንስኺ ብቕዕቲ ኢኺ። ርኢኽና ኣለኽን? ሕጂ ብቕዕቲ ዝበለክን መን እዩ? ብሓቂ ቃል ኣምላኽ ሕጂ ኩልና ኢና ርኢናዮ። እግዚኣብሔር እንታይ ኢሉና? ብቕዕቲ። ኦኬ፣ ናይ ደቂ ኣንስትዮ እቲ ዓቢን ከቢድን ዝኾነ ሽግር እንታይ እዩ እንድሕር ኢልና፣ ርእስና ዘይምቕባል እዩ። ኦኬ፣ እከሊት ብቕዕቲ ምዃና ንፈልጥ ኢና፣ ንሕና ግን ብቑዓት ከም ዘይኮንና ኢና ንፈልጥ። ቃል ኣምላኽ ዝበለና ኣብ ህይወትና ውሽጢ ከምኡ እዩ። ኣምላኽ ከምኡ ይጽበየና። ብቕዕቲ ኢኺ እንተ ኢሉኪ፣ እንታይ ኢኺ? ብቕዕቲ ኢኺ። ግን ብቕዕናኺ ክግለጽ ክኽእል ኣለዎ። ንኽግለጽ ከኣ መጀመርያ ክንቅበሎ ኣሎ። ውይ፣ ኣነ ደኣ ከመይ ገይረ ብቕዕቲ ክኸውን ንብል ማለት፣ ርእስና ነትሕት ማለት እዩ። ርእስና ንድርቢ ማለት እዩ። ኣብ ሓዳር ውሽጢ ምስ ኣተኽን ካብታ ቃል ኪዳን ዝኣተኽናላ መዓልቲ ጀሚሩ እግዚኣብሔር ኣምላኽ ብቕዕቲ ምዃንኪ እዩ ዝፈልጥ። ኣታ ኣሜን፣ ሃሌሉያ። ነቲ ሰብኣይ ከመይ ዝተዓደለ እዩ ሰብኣይ። ብቕዕቲ ሰበይቲ እግዚኣብሔር ሂብዎ። ስም እግዚኣብሔር ይባረኽ። ስለዚ ሓደ ኢልና ሓዳር ክንጅምር ከለና እግዚኣብሔር ኣምላኽ ክጥምተና ከሎ ብቕዕቲ ደጋፊት ከም ዝኾንኪ እዩ ዝፈልጠኪ። ስም እግዚኣብሔር ይባረኽ። ስለዚ ሓደ ክንቅበሎ ዘለና እንታይ እንድሕር ኢለ፣ ንርእስና ከም ህዝብና፣ ከም ትግርኛ ተዛራባይ ህዝቢ ሓደ ዓብዪ ሽግር ዘለና ንርእስና ኣይንቕበልን ኢና፣ ኣይንቕበሎን ኢና። ስለዚ ኮንፊደንስ ክህልወክን ኣለዎ። ርእስኽን ክትቅበላ ኣለክን። እስኪ ኣሜን። ኣነ ምስቲ ኪዳን ዝኣተኹሉ ሰብኣይ እግዚኣብሔር ኣምላኽ ክጥምተኒ ከሎ ብቕዕቲ ኢሉ እዩ ዝጥምተኒ። ኣነ ኸዓ ብቕዕቲ ኮይነ ክርከብ ኣለኒ። እግዚኣብሔር ብቕዕቲ ተይሉኒ ብቕዕናይ ክግለጽ ኣለዎ። ብቕዕናይ ንኽግለጽ ከኣ ኣነ እንታይ ክኸውን ኣለኒ? ርእሰይ እንታይ ክገብሮ ኣለኒ? ክቕበሎ ኣለኒ። ኣሜን። ስም እግዚኣብሔር ይባረኽ። ስለዚ እግዚኣብሔር ኣምላኽ ንኣዳም ምስ ረኣዮ፣ ምስ ፈጠሮ፣ መጀመርያ በይኑ ኮይኑ ምስ ረኣዮ፣ ሰብ በይኑ ክኸውን እግዚኣብሔር ኣይደለየን። ስለዚ ንዕኡ ትጥዕም ብቕዕቲ ደጋፊ። ኣነ እዚ ናይ ትግርኛ መጽሓፍ ሕጂ እንደ ምንባብ ጀሚረ ብዙሕ ኣምሓርኛ ይጥቀም ነይረ፣ ግን ድገርም ዓይነት ኣገላልጻ እዩ ዝገልጾ እዚ ናይ ትግርኛና መጽሓፍ። ሕጂ ዋላ ብኣምሓርኛ ክሰብኽ ከለኹ ናብ ትግርኛ መጽየ፣ እቲ ዲክሽነሪ ናተይ ናይ ትግርኛ መጽሓፍ እዩ። ግልጺ ገይሩ እዩ ዘርእየኒ፣ ተሪር እዩ። ክትምህረሉ ኣጸቢቕካ ኣርጊጽካ ክትምህር ዝገብር እዩ። ብቕዕቲ ኣብቲ ናይ ኣምሓርኛ ደጋፊት እዩ ዝብል፣ ደጋፊ ሓጋዚ እዩ ዝብል። ትግርኛ ግን ከምኡ ኣይኮነን፣ ብቑዕ እዩ ዝብል። ዋው፣ ስም እግዚኣብሔር ይባረኽ። ርኢኽን እስኺ ኣብ በረኽቲ ክትወፂ ትኽእሊ ኢኺ። ሓደ ካብቲ በረኽቲ ብቕዕና እዩ። ብቕዕቲ ኢኺ ማለት እዩ። ኣብ በረኽቲ እንታይ እንድሕር ጌርኪ፣ እንድሕር ወፂኺ። ስለዚ እንታይ ክብለኪ እንደልየ፣ እግዚኣብሔር ኣምላኽ ብቕዕቲ ኢኺ ክብለኪ ከሎ ኣሚኑኪ እዩ ማለት እዩ። ርኢኽን ኣሚኑና እዩ። ሓዳር ክበና ከሎ፣ ሰብኣይ ክበና ከሎ፣ ቆልዑት ክበና ከሎ፣ ስድራ ቤት ክበና ከሎ ብቕዕቲ እያ ኢሉ እንታይ ገይሩና እዩ? ኣሚኑና እዩ። ትኽእል እያ፣ ክትፀውር ትኽእል እያ፣ ክትሽከም ትኽእል እያ። ኣሜን። ስም ገዛ ክተተሓዳድር ትኽእል እያ። ኣደ ክትከውን ትኽእል እያ። ሰበይቲ ሰብኣይ ክትከውን ትኽእል እያ። ብዙሕ ክትሓቁፍ ትኽእል እያ ኢሉ ብቕዕቲ እያ እዚኣ ኢሉ እንታይ ገይሩና ኣሎ? ኣሚኑና ኣሎ። ኣሚኑና ኣሎ ማለት እዩ። ኦኬ፣ ሕጂ ኣብ ምንታይ ክንርኢ ኢና መሲልክን? ኣብ ማሪቆስ ምዕራፍ 10 ንርኢ ኢና። ብዛዕባ ሓዳር ክንኣቱ ኢና ማለት እዩ። ሕቶ ተለክን ከዓ ናይ ሕቶ ግዜ ከዓ ክንገብር ኢና ማለት እዩ። ሓፍተይ ክተንብብለይ ኢኺ ምዕራፍ 10 ካብ ፍቕዲ 1 ጀሚርኪ። ማሪቆስ ወንጌል። ፍቕዲ 1። ኮነ ድማ ኢየሱስ ነዚ ነገር እዚ ምስ ወደአ፣ ካብኡ ድዩ? ካብ ገሊላ። ማሪቆስ ወንጌል ምዕራፍ 10 ካብ ፍቕዲ 1 ጀሚርኪ። እዋ። ካብኡ ተላዒሉ ዝብል ኣረኺብኪ? ኦኬ። ብስም የሱስ ከንብቦ እየ። ካብኡ ተላዒሉ ናብ ወሰን ምድሪ ይሁዳን ናብ ማዕዶ ዮርዳኖስን መጸ። ከም ብሓድሽ ከኣ ብዙሕ ህዝቢ ናብኡ ተኣከበ። ከምቲ ልማዱ እውን መሊሱ መሃሮም። ፈሪሳውያን ድማ ምእንቲ ክፍትንዎ መጺኦም፣ ሰብኣይ ንሰበይቱ ክፈትሓ ዶ ተፈቒዱሉ እዩ? ኢሎም ሓተትዎ። ንሱ ግና፣ ሙሴኸ እንታይ ኣዘዘኩም? ኢሉ መለሰሎም። ንሳቶም ከኣ፣ ሙሴስ ጽሕፈት መፍትሒኣ ጽሒፍና ክንፈትሓ ፈቒዱልና እዩ በልዎ። የሱስ ከኣ በሎም፣ ብሰሪ ትሪ ልብኹም እዩ እዚ ትእዛዝ እዚ ዝጸሓፈልኩም። ካብ መጀመርታ ፍጥረት ግና ኣምላኽ ሰብኣይን ሰበይትን ገይሩ እዩ ዝፈጠሮም። ስለዚ ሰብኣይ ኣቦኡን ኣዲኡን ሓዲጉ ምስ ሰበይቱ ይጣበቕ፣ ክልቲኦም ሓደ ስጋ ይኾኑ። ስለዚ ድማ ሓደ ስጋ እዮም እምበር ክልተ ኣይኮኑን። እምበኣርከ ነቲ ኣምላኽ ዘጋጠሞስ ሰብ ኣይፍለዮ። ኣብ ቤት ከኣ ደቀ መዛሙርቱ ብዛዕባ እዚ ነገር እዚ ከም ብሓድሽ ሓተትዎ። ንሱ ድማ በሎም፣ ዝኾነ ይኹን ሰበይቱ ፈቲሑ ካልእ ዘእቱ ኣብኣ ዘመወ። እታ ሰበይቲ ፈቲሓ ንኻልእ ተእተወት ድማ ዘመወት። ጎይታ ይባርኽኪ። ኣነ ዝደለኽዎ ኢን ጀነራል ብዛዕባ ሓዳር እየ ክዛረብ፣ ብዛዕባ ፍትሕ ገለ ኣይኮንኩን ክዛረብ። ዝዛረቦ ብዛዕባ ኣብ ሓዳር ዘለና ሰባት እዩ። ኦኬ? ኣብዚ ቃል እዚ ክንሪኦ ከለና ፈሪሳውያን፣ ሓድሽ ኪዳን ዲና ኣይኮንና ንሕና? ሓድሽ ኪዳን ኢና። ኦኬ። ኣብ ሓድሽ ኪዳን ገና የሱስ ክርስቶስ ናብ መስቀል ቅድሚ ምኻዱ ዘሎ ኩሉ ብሉይ ኪዳን እዩ። ድሕሪ የሱስ ክርስቶስ ናብ መስቀል ከይዱ ሞይቱ ተቐቢሩ ተንሲኡ ብድሕሪ እዩ ሓድሽ ኪዳን። ኣይኮነን ድዩ? ኦኬ። ስለዚ ፈሪሳውያን ናይ ብሉይ ኪዳን ሓሳብ ሒዞም መጺኦም። መጽሓፍ ቅዱስ ነንሕድሕዱ ኣይቃረንን እዩ፣ ኣይጻረርን እዩ። ኦኬ? እንታይ ኢሎሞ? ክፍትንዎ ስለ ዝደለዩ ብዛዕባ ሓዳር ሓቲቶሞ። ብዛዕባ ዝተፈላለየ ነገር እዮም ባይ ዘ ወይ ዝፍትንዎ ነይሮም ፈሪሳውያን ንየሱስ። ኣይኮነን ድዩ? ሕጂ ግን ሓንቲ ሕቶ ዘምጽእሉ ግን ብዛዕባ ሓዳር እዩ። ብዛዕባ ፍትሕ ሓቲቶሞ። ሰበይትስ ክንፈትሕ ተፈቒዱልና እዩ፣ ተፈቒዱልና እዮም እዮም ዝብሉ። እሞ ሙሴ እንታይ ኢልኩም ኢልዎም። እንታይ ትብል ንስኻ ኢሎሞ። ሙሴ እንታይ ኢልኩም ኢልዎም። ሙሴ ደኣ እሞ ናይ ፍትሕ ወረቐት ኣዳልወላ፣ ዘን ፍትሓያ ኢሉና እዩ። የሱስ እንታይ ኢሉ? ካብ መጀመርያ ከምዚ ኣይነበረን ኢሉ። ሙሴ ከምዚ ዝበለኩም ትሪ ልብኹም ኢሉ። ልብኹም ተሪር ስለ ዝኾነ እዚ ሂብኩም። ናይ ሕጊ ዘመን ስለ ዝነበረ እዚ ሂብኩም ኢልዎም። ካብ መጀመርያ ግን ከምኡ ኣይነበረን። ሰብ ኣቡኡን ኣዲኡን ይሓድግ፣ ምስ ሰበይቱ ኸዓ ይጣበቕ። ንሳቶም ከዓ ሓደ ስጋ ይኾኑ እምበር ክልተ ኣይክኾኑን እዮም ኢሉ። ኣይክኾኑን እዮም። እቲ እግዚኣብሄር ዘጣመሮ ሰብ ከዓ ሰብ ጥራሕ ኣይኮነን፣ ኩነታት ከዓ ሲስተም ከዓ ኣይፍለዮ፣ ግዜ ከዓ ኣይፍለዮ። እግዚኣብሄር ኣምላኽ ሓደ ክንፈልጦ ዝግባኣና ነገር ኪዳን የኽብር ኣምላኽ እዩ። ኣሜን። ቃል ክንኣቱ ከለና መርዓን ሓዳርን ፈላሊና ርኢና ነርና ዓንተወይ ምስ ዘና ኣሕዋት። መርዓ ማለት ናይ ሓንቲ መዓልቲ ሰለብሬሽን፣ ሓንቲ መዓልቲ ትግበር እያ። ምኽንያቱ መርዓ ኪዳን ክእቶ ከሎ ምስክር ስለ ዘድልዮ፣ ነቲ ምስክር ዘጽንዑ ሰባት ክህልዉ ስለ ዘለዎም፣ ቤተ ክርስቲያን፣ መራሕቲ፣ ህዝቢ ኣምላኽ፣ ቤተሰብ፣ እንደገና ኸዓ ቅዱሳን መላእኽቲ፣ ኣዕሩኽቲ እንታይ ይኾኑ? መሰኻኽር ይኾኑ ማለት እዩ። እታ መዓልቲ እሳ ኪዳን እታ ሰበይቲ ነቲ ሰብኣይ ትኣቱ፣ እቲ ሰብኣይ ከዓ ንሰበይቱ ኪዳን ይኣቱ። ኦኬ፣ እዚ ኪዳን ክንኣቱ ከለና ብስም ኣቦ፣ ብስም ወልድን ብስም መንን ኢልና ኢና? መንፈስ ቅዱስን ኢልና ስም እግዚኣብሔር ጸዊዕና፣ ከይሓድጎ ከይሓድጋ፣ ብመከራ ብጸበባ ብኹሉ ኢልና ክሳዕ ግዜ ሞተ ኢልና እንታይ ንገብር? ኪዳን ንኣቱ። ኦኬ፣ ካብታ ኪዳን ዝኣተናላ መዓልቲ ጀሚሩ እንታይ እዮም ኢሉና? ሓደ እዮም፣ ክልተ ኮኑ ኣይክእሉን እዮም። ኦኬ፣ ካብ ዝተፈላለየ ባክግራውንድ ኢና መጺና፣ ዝተፈላለየ ዓይነት ኣተዓባብያ እዩ ዘለና፣ ዝተፈላለየ ዓይነት ኣተሓሳስባ እዩ ዘለና፣ ዝተፈላለየ ዓይነት ዕድመ ደረጃ እዩ ዘለና፣ ዝተፈላለየ ባህርያት እዩ ዘለና፣ ጾታና እውን ዝተፈላለየ እዩ። ኣይኮነን ድዩ? መጽሓፍ ቅዱስ ግን ሓደ ስጋ ኾኑ ኢሉ። ንመን እዩ? ነቶም ሕጂ ንዝተመርዓው፣ ነተን ብቑዓት ዝብለን ንዓን እየ ዝሰብኽ ዘለኹ ማለት እዩ። ኣብ ሓዳር ውሽጢ ዘለና እየ ዝሰብኽ ዘለኹ። ስለዚ እንታይ ዝርኢ እግዚኣብሔር እንድሕር ኢልና፣ ኪዳን ኣብ ምድሪ ክንኣስር ከለና ኣብ ሰማይ ኪዳን እሱር እዩ። ኦኬ፣ ኣብዚ ዘመን እዚ ብዝተፈላለየ ምኽንያት ዝፈታሕክን ክትህልዋ ትኽእላ ኢኽን። ፕሊስ ብኻልእ ሳይድ ከይትርእያኒ። ኣነ መጽሓፍ ቅዱሳዊ ዝኾነ ነገር ጥራሕ እየ ዝሰብኽ፣ ካብኡ ወጻኢ ኣይሰብኽን እየ። ትሓቶ ሕቶ እውን መጽሓፍ ቅዱሳዊ ዝኾነ ሕቶ ክኸውን ኣለዎ ማለት እዩ። ኣብዚ ዘመን እዚ ኣብዚ ሲስተም እዚ ዘሎ፣ ምክንያቱም ዘዋቕዕ ሓሳብ ከይመጽእ፣ ንሓቶ ዘበለ ነገር ብምሉኡ መጽሓፍ ቅዱሳዊ ክኸውን ኣለዎ። ኦኬ፣ ንኽንመሃር እየ ኣነ ዝምህር ዘለኹ። ኣብ ሓዳርና እውን ሽግር ዘለና ሰባት እውን መፍትሒኡ ኣብዚ ክንረኽቦ ኢና ማለት እዩ። ኣነ ብዛዕባ ፍትሕ ኣይኮንኩን ዝሰብኽ፣ ግን መእተዊ እየ ዝነግረክን ዘለኹ ማለት እዩ። ኣብ ምድሪ ኪዳን ክፈርስ ከሎ ኣብ ሰማይ ኪዳን ኣይፈርስን፣ ኣይፈርስን። ርኢኽና፣ ንሕና ፍሪስና ድላይና ጌርና ካልእ ተመርዒና ካልእ እዚ ዘመን እዚ ዘሎ እዩ። እግዚኣብሔር ኣምላኽ ግን ኣይፈልጦን እዩ። ምክንያቱ ሓንቲ ኪዳን እዩ ዝፈልጥ እግዚኣብሔር። እንታይ ኢሉ? እግዚኣብሔር እንታይ ዝገበሮ? ዘጋጠሞ። እግዚኣብሔር ኣለዎ ኣብቲ ኪዳን ውሽጢ። ሰብ እንታይ ይግበሮ ኢሉ? ኣይፍለዩ ኢሉ። ስለዚ እንተተፈላለዩ እውን ኣብ ምድሪ ሰማይ ኣይፈልጦን። ያም ኣለኹም፣ ድሕሪ ፍትሕ ዝኸውን ሓዳር ሰማይ ኣይፈልጦን። ሰማይ ዝፈልጥ እቲኣ ሓዳር እያ። ግን ሰበይቱ እንተሞይታቶ፣ ግልፂ ክምርዖ መፅሓፍ ቅዱስ ይፈቕደሉ እዩ። ሰበይቱ እውን ሰብኣይ እውን ከምኡ ማለት እዩ። ሕጂ የሱስ ብዛዕባ ምግጣም እዩ ዝምህር ዘሎ። ሕጂ ኣነ ብዛዕባ ሓድነት እየ ክምህር ዝደሊ። ሓድነት፣ ሰብኣይን ሰበይትን ካብታ ዝኣተውላ መዓልቲ ጀሚሮም ሓደ ስጋ እዮም። ሓደ ስጋ እዮም፣ ክልተ ክኾኑ ኣይኮኑን እዮም። ኦኬ፣ 10 ነገር ኣልዒልና ንሕቶ ኮናና ምንቲ ክንመሃረለን ኢና። 10 ነገር ግዜና፣ ቁሩብ ዋላ ግዜ እውን ተወሰድኩ ክትዕገሳኒ ፍትነ፣ ግን ኣብዛ ሓንቲ ሰዓት ውሽጢ ክውድእ ኢለ ይሓስብ እየ። ናይ መጀመርያ ክትፅሕፋ እውን ዘለኽን ደቂ ኣንስትዮ እንተለኽን ኮንክን፣ ኣብ ሓዳር ዓብዪ ዝኾነ ኣብዚ ዘመን እዚ ኣብዚ ግዜ ዘሎ ፀገም እንታይ እዩ እንድሕር ኢልና፣ እቲ ሓደ ዓብዪ ነገር ግዜ ዘይምሃብ። ነቲ ዝኣተኻዮ ሓዳር ግዜ ዘይምሃብ። ሓደ፣ ሰለስተ ኣልዕለ እሞ እተን ሰለስተ ክጅምር እየ ማለት እዩ። ካልኣይ፣ ግልፂ ዘይምዃን። ሳልሳይ፣ ናተይ ምባል። ናተይ። ኣብ ፀገም እዚ፣ ኣብ ዘመን እዚ ሓደ ዓብዪ ሽግር ዝፈጥር ዘሎ ናተይ ዝብል ነገር። ካልኣይ፣ ግዜ ዘይምሃብ። ሳልሳይ፣ ግልፅነት ዘይምንባር። ኦኬ፣ ብግዜ ክጅምር። ሓዳር ምስ ኣተኻዮ መዓልቲ ጀሚርካ እትነብሮ ግዜ ብምሉእ ክሳዕ ዕለት ሞትካ ኩሉ ነገርካ ብሓንሳ እዩ። ስለዚ ክሳዕ ክንደየናይ ግዜ ክንህበሉ ይግባኣና ማለት እዩ። ንሓዳርና ግዜ ክንገብረሉ ይግባእ። እንታይ ማለት እዩ ግዜ ዘይምሃብ ማለት? ቢዚ ምዃን። ኣብ ሓዳር ውሽጢ ክኣተና ንሓዳር ኢልና ቢዚ ንኸውን። እቲ ሓሳብና ንሓዳር እዩ። ተረዲእና ኣለኻ? ግን እቲ ግዜ ንወስዶ ግዜ ካልእ ስለ ዝኾነ ነቲ ሓዳር እንታይ እዩ ዝገብሮ? ይወቕዖ። ስለዚ መጀመርያ ንሓዳርና ግዜ፣ እንታይ ዓይነት ግዜ? ሓቢርካ ናይ ምፅዋት ግዜ፣ ብሓንሳእ ኾንካ ቡን ናይ ምስታይ፣ ናይ ምፅዋት፣ ኣብ ገዛ ብሓንሳእ ዘይምዃን። እቲ ሓደ ዝተመርዓናሉ ሓደ ዕላማ ሰብኣይን ሰበይትን ኣብ ዓራት እንታይ ክገብሩ እዩ? ርክብ ክገብሩ እዩ። ንዑ ዝኸውን ግዜ ዘይምህላው፣ ኮፍ ኢልካ ናይ ምዝርራብ ግዜ ዘይምህላው። ኣብ ሓዳር ውሽጢ ምስ ኣተና ቀልጢፍና ፎከስ ንገብሮ ነገር ስራሕ እዩ። ኣይኮነን ድዩ? ስራሕ። እታ ሰበይቲ ብጣዕሚ እያ ቢዚ ትኸውን ኣብ ገዛ። እቲ ቢዚ ትኾነሉ ሓደ ሚስጥሩ ግን ንሓዳር እዩ። ሓዳር እዩ እቲ ቢዚ ዝገብራ ዘሎ። መንስዩ እየ ዝነግረክን ዘለኹ። ኦኬ። እቲ ሰብኣይ ከዓ ኣብ ደገ እንታይ ይኸውን? ቢዚ ይኸውን። እታ ሰበይቲ ሰብኣይ ክመፅእ ከሎ ደኺማ እያ ትፀንሖ። በዚ ኣብ ስራሕ ደገ ሰሪሓ እያ ትመፅእ፣ ኣብ ገዛ ከዓ ትሰርሕ ለይትን ቀን። ግዜ የለን። ግዜ ክህልወካ ከሎ ሓደ እንታይ ዝፈጥር ተልካ ክትቀራረብ እዩ ዝገብረካ። ሪሌሽንሽፕ ዝፍጠር ግዜ እንድሕር ኣሎ ኮይኑ፣ ግዜ እንድሕር ዘይብካዮ ሪሌሽንሽፕ የለን። ስለዚ እቲ ሰብኣይ ፌድ ኣፕ እዩ ዝኸውን። እታ ሰበይቲ ገዛ ክመፅእ ከሎ ንሱ ቢዚ ኮይና እንድሕር ፀኒሓቶ እንታይ እዩ ዝኸውን? ፌድ ኣፕ እዩ ዝኸውን። ወይ ከዓ ንሱ ብስራሕ ብደገ ደገ ብደገ ደገ እናበለ ደንጊዩ ኣምሲ ይመፅእ፣ ወይ ደቂሳ ትፀንሖ ወይ ገለ ነገር፣ ግዜ የብሎምን። ኦኬ? ክርስትያናዊ ማሪጅ ናይ መጀመርያ ግዜ ከለዎም ዘለዎም ሰብኣይ ሰበይትን ናይ ጸሎት ኢለ ይኣምን ኣነ። ናይ ጸሎት። ናይ ጸሎት ግዜ ሰብኣይን ሰበይትን ክህልዎም ኣለዎ፣ መንፈሳዊ ሓዳር ክመርሑ እንተ ደኣ ኮይኖም። ኦኬ፣ ናይ ጸሎት ግዜ ክህልዎም ኣለዎ፣ ናይ ሻሂ ግዜ፣ ናይ ቡን ግዜ ክህልዎም ኣለዎ፣ ሓቢሮም ናይ ምጽዋት ግዜ ክህልዎም ኣለዎ፣ ሓቢሮም ከኣ ኣብ ዓራት ግዜ ናይ ምሕላፍ ክህልዎም ኣለዎ። ግልጺ ደቂ ኣንስትዮ ኢኽን፣ ዋላ ሓንቲ ንተሓፋፈረሉ ነገር የብልናን። ብግልጺ ክነግረክን፣ ኣነ ብዙሕ ደፋር ኣይኮንኩን ብከምዚ ዓይነት ነገር፣ ግን ሲርየስሊ ክምህር ተሲኤ ኣለኹ። ምኽንያቱ ብዙሕ ዳመጅ ዝመጽእ ዘሎ ኣባና ስለ ዝኾነ ማለት እዩ። ሕጂ እቲ ናይ መጀመርያ ክትሓታ ትደልያ፣ ደሓር ክትሓታ ትኽእላ ኢኽን። ግዜ ዘይምሃብ ብጣዕሚ ሽግር ይፈጥር ኣሎ። ግዜ ንህቦ ምስ ተሓጸና፣ እቲ ናይ መጀመርያ ናይ ፍቕሪ ግዜ፣ ሽዑ ግዜና ምንታይ ኢና ነሕልፎ ተልና? ኣብ ዕላል ኣይኮነን ድዩ? ይፈትወካ ይፈትወካ ንበሃለሉ ግዜ ሽዑ እዩ። ኦኬ፣ ይፈትወኪ ይፈትወካ ንበሃለሉ ንጅምረሉ ኣብቲ ሓዳር ውሽጢ ንኽንገብሮ እዩ እምበር፣ ኣብ ሓዳር ምስ ኣተና ንኽንድርብዮ ኣይኮነን፣ ንኽንገድፎ ኣይኮነን። ዘለቄታ ዘለዎ ሓዳር ክንወስድ ተኾይንና ብግዲ እቲ ፍቕርና ከም ዘሎ ክቕጽል እንድሕር ክኽእል ኮይኑ ግዜ ክረክብ ኣለዎ ማለት እዩ። ግዜ ብጣዕሚ ወሳኒ ወሳኒ ነገር ግዜ ምሃብ እዩ። ንሰብኣይክን ግዜ ክትህቦ ኣለክን። ሓደ ብቕዕቲ ምዃንኪ ዝገልጽ ምኽንያት እዚ እዩ። ግዜ ክንህብ ኣለና። ካብ ኩሉ ነገር ብላዕሊ ግዜ፣ ምስ መሓዙትክን ዘለክን ግዜ ገዲፍክን ምስ ሰብኡትክን ዘለክን ግዜ፣ ምስ ቴሌፎን ዘለክን ግዜ ገዲፍክን ምስ ሰብኣይክን። ሰብኣይ መጺኡ ከሎ ሰበይቲ ቴሌፎን ሒዛ ትጸንሖ። ኦኬ፣ ፌድ ኣፕ እዮም ዝኾኑ። ሰብኣይ ክመጽእ ከሎ ሰበይቲ እንታይ ኮና ክትጸንሖ ኣለዋ? ክዳና ቀይራ ጽብቕቲ ኮይና ክትቅበሎ ኣለዋ። እቲ ብዙሕ ነገር ኣብ ማእከል ዝባላሾ ዘሎ ክንገብሮ ዝግባኣና ስለ ዘይገበርና ኢና። ትገብራ ደቂ ኣንስትዮ ከኣ ኣለኽን። በዚ ነገር እዚ ከኣ ተማሂርክናሉ እውን ዝወጻኽን ከኣ ኣለኽን። ግን ሓፈሻዊ፣ ሕጂ ከም ኤርትራውያን፣ ከም ትግርኛ ተዛረብቲ፣ ሓፈሻዊ ክንመሃር ከለና ብዙሕ ደፋእፋእ ኢና ንብል ንሕና። ኣብ ብዙሕ ግዜ ደፋእፋእ። እቲ ገዛ ተኾነ ሓንሳእ ኣጽሪኽንኦ ክጸንሕ ይኽእል እዩ። ግን ከ ሎማዓንቲ ነጽርዮ፣ ጽባሕ ከኣ ነጽርዮ። መሊስና ከኣ ድሕሪ ጽባሕ ነጽርዮ። ናቲንግ ለውጢ ዝመጽእ የለን። ርኢኽና ኣለኽን? ሉዝ ንገብሮ ነገር ኣብዚ ብዙሕ ነገር ኣሎ። ንሕና ኣብዚ ምስ ገዛ ንታገል። ግን እቲ ገዛኻ እኮ ነቲ ሓዳር እዩ። ተረዲእኽናኒ? ስለዚ ምስ ገዛ ዘለና ግዜ ሓጺር ክኸውን፣ ምስ ሰብኣይክን ዘለክን ግዜ ብዙሕ ክኸውን ኣነ እመክር። ምኽንያቱ ሰብኣይ ሰበይቲ ክልውጣ ከቢድ እዩ። ሰበይቲ ሰብኣይ ክትልውጦ ትኽእል እያ ኢለ እየ ዝኣምን። ጥበበኛ እያ ሰበይቲ፣ ክትገብር ተደልያ፣ እንተደሊና ክንገብር ንኽእል ኢና። ኦኬ፣ ንሕና ንሰብኡትና ብጥበብ ክንሕዞም ንኽእል ኢና ኢለ እየ ዝኣምን። እንታይ ብምግባር? ግዜ ብምዕዳግ። ግዜና ክንዕድጎ ኣለና። እንታይ ንገብር? ብቕዕቲ ደጋፊት ምዃንኪ ርእስኺ ተቐበሊ ዝበልኩኽን ነዚ እዩ። ክትምሸጣ ኣለክን፣ ክትሕጸባ ኣለክን፣ ክትቅይራ ኣለክን። ኩሉ ነገር ክመጽእ ከሎ ብጃማ ተኸዲንና ክንጸንሖም የብልናን። መንዲል ኣሲርና ክንጸንሖም የብልናን። ርኢኽና በቃ ሲሪየስ ናይ ሰበይቲ ሰብኣይ ጽብቕቲ ኮይና ከምቲ ኣብ መርዓና ልክዕ ኮይኖም ዝረኣዩና ቬሎ ክንክደን ዘይኮነስ ግን ጀስት ንዕኦም ባህ ዘብል ነገር ኮይንና ክንጸንሖም ኣለና። ሓደ ማለት እዩ። እቲ ዝደልይዎ፣ እቲ ዝብህግዎ ነገር ንሱ እዩ። ንሱ ክንገብረሎም ክንክእል ኣለና ማለት እዩ። ኮፊ ክነስትዮም ኣለና። እንድሕር ቡን ዝሰትዩ ኮይኖም ኮፍ ኢልና ምስኦም ግዜ ክንወስድ ኣለና። ቱ ማች ግዜ ምስኦም የድልየና እዩ። ሓቢርና ክንጽሊ ኣለና። ሓቢርና ክንምገብ ኣለና። እሞ ናይ ስራሕ ግዜና እንድዩ ገለ ዝብል ሕቶታት ብዙሕ ነገር ክመጽእ ይኽእል እዩ። ኦኬ፣ ግን ንሕና ግዜ ክንገብር እንድሕር ደሊና፣ ኤቭሪ ደይ እኳ ተዘይኮነ ግዜ ክንገብር ንኽእል ኢና። ኤቭሪ ደይ ምናልባት ሰብኣይ ንግሆ ዝሰርሕ ኣሎ፣ ሰበይቲ ከዓ ምሸት ትሰርሕ ኣላ። ዘይክንራኸብ ንኽእል ኢና። እሱ ኣይኮነን። ቀዳም ክንራኸብ ንኽእል ኢና፣ ሰንበት ክንራኸብ ንኽእል። ብዘረኸብናዮ መጠን፣ ኢቭን ኣነ ዝጠቐመኪ ነገር ኣብ ሓዳር እንታይ እዩ ተልክናኒ፣ ዘልመደኒ ንሱ እዩ ልሚዱኒ። ኣነ ብዙሕ ቆልዓ ስለ ዝነበርኩ ብዙሕ፣ ጓል 17 ዓመት ኮይነ ተሓጽየ፣ ኣብ 18 ዓመት ከኣ ተመርዕየ፣ ኣብ 19 ዓመት ከኣ ቆልዓ ወሊደ። ሕጂ ብጣዕሚ ንእሽተይ ነይረ። ፍልጠት ኣይነበረኒ፣ ብቕዓት ኣይነበረኒ፣ ወላ ሓንቲ ነገር ኣይፈልጥን እየ። ጀስት ከም ቆልዓ። ግን እሱ ግን ብጣዕሚ እግዚኣብሔር ሰሪሕዎ እዩ። በቃ ብጣዕሚ ለባም እዩ፣ ብጣዕሚ መካሪ እዩ፣ ብጣዕሚ ኣርሒቑ ዝጥምት ስለ ዝኾነ ሰብ ገይሩኒ ንዓይ ማለት እዩ። እሱ እዩ ለዊጡኒ። ናተይ ህይወት እውን እንዳነገርኩን ክኸይድ እየ። ኣይፈልጥን እየ ነይረ ኣነ ብዛዕባ ሓዳር፣ ይግበር ኣሎ ኢለ እየ ገይረ። ቬሎ ክደና ርእየ፣ በቃ ከምኡ ዝግበር ከምኡ መሲሉኒ እየ ተመርዕየ። ግን ብዙሕ ነገር ኣለዎ መርዓ ውሽጢ ምሳተኻ። ሓዳር ትፈልጦ ስለ ዝኾንካ ምሳተኻ ብዙሕ ነገር ኣለዎ። ስቴፕ ባይ ስቴፕ እየ ተማሂረዮ፣ ኩሉ ሓሊፈዮ ማለት እዩ። ተረዲእኽና? ስለዚ ናይ መጀመርያ ዘለና ነገር እንታይ ተልና? ግዜ፣ ናይ ጸሎት ግዜ፣ ሓቢርካ ናይ ምዕላል ግዜ፣ ሓቢርካ ናይ ምምጋብ ግዜ፣ ወክ እውን ናይ ምግባር። ንምንታይ ንጻዕዱ ንቦም ወክ ምግባር? ንሕና እውን ወክ ንገብር። ዋይ ኖት? ድሕሪ ግዜ ኣለና ኮይኑ ሓቢርካ ጀስት ግን ምስኦም ሕብረት ንገብረሉ ነገር በእይ ሚንስ ክንፈጥር ኣለና፣ ክንፈጥር ኣለና በቃ። ምክንያቱ ሓደ ኢኹም ኢሉና ኣሎ። ሓደ እንተኾይና ንምንታይ ክልተ ንኸውን? ሓደ እንተኾይና ሓሳብና እውን ናብ ሓደ ክመጽእ ኣለዎ። ብዛዕባ ዘመን፣ ናይ ሓዳር ዘመን ኣብ ሰለስተ ከፊለ ደሓር ክዛረብ እየ። ኣብ ሰለስተ፣ ናይ መጀመርያ፣ ካልኣይ፣ ድሕሪኡ ዘሎ ግዜ ማለት እዩ። መጀመርያ ክንሰርሕ ዘለና ሓድነትና ዝሰርሕ፣ ሓድነትና ዘጠንክር ነገር ወይ ከዓ ዘበርትዕ ነገር ክንሰርሕ ኣለና። ሓደ ግዜ ምሃብ እዩ። ግዜ ምሃብ። ካልኣይ ግልፂ ምዃን። ኦኬ? ኣብ ሓዳር ውሽጢ ምስ ኣተኻ ሓደ መጽሓፍ ቅዱስ ዝብለና ክልቲኦም ጥርሖም ነበሩ። በቃ ደቂ ኣንስትዮ እንዲና ሕጂ ምሽ እንታይ ይገብሩ ነይሮም? ኦኬ፣ ሰበይቲ ኣብ ካልእ ሰብ ዋላ መሓዛ ቅድሚ ከማን ጥራሕ ኣይትወፅእን እያ። ኣይኮነን ድዩ? ኣብ ቅድሚ ሰብኣያ ግን እንታይ እያ? ልክዕ እታ ዝኣተኽላ፣ እታ ኪዳን ዝኣተኽላ መዓልቲ፣ ሽዓ መዓልቲ ትሒዝኪ ሰብኣይኪ ይፈልጠኪ እዩ ማለት እዩ። ኩሉ ነገርና እዮም ዝፈልጡ። ኣይኮነን ድዩ? ልብና ካብኡ ብላዕሊ ክፈልጥዎ ኣለዎም እየ ዝብለክን ዘሎ። ነብስና ሂብናዮም፣ ልብና እንተዘይሂብናዮም ግን ከመይ ክኸውን ዝኽእል? ርኢኽን? እዚ ግልፂ፣ ኩሉ ነገርና ግልፂ ክኸውን ኣለዎ። ወላ ሓንቲ ነገር ትሕባእ ነገር ኣብ ሓዳር ነቐምጣ ነገር ክትህሉ የብላ። ንምንታይ? ጸሊም ነጥቢ ኢና ነቐምጥ ዘለና። ኦኬ? ሙሉእ ንሙሉእ ሰብኣይክን ክኣምነክን እንተኾይኑ ግልፂ ክትኮን ኣለክን። ኤቭሪ ዴይ ዝገበርክኖ፣ ዝወዓልክኖ፣ እንታይ ዝገበርክኖ። ሓደ ንዓይ ዝጠቐመኒ ነገር እንታይ እንድሕር ኢልክን፣ ኣብ ሱዳን ከለና፣ ኣብ ሱዳን ብዙሕ ቴሌፎን ገለ ኣይትረክብን ኢኻ ምሽ? ኣብ ሱዳን ኣብ ስራሕ ከይዱ ሰለስተ ግዜ እዩ ዝድውለለይ ኣብ መዓልቲ። ሰለስተ ግዜ ይድውል። ንግሆ ድውል፣ ቀትሪ ይድውል፣ ክወጽእ ከሎ ኸኣ ይድውል። ብጣዕሚ ሪሌሽንሽፕ ናይ ክልቴና ከምዚ ብጣዕሚ ዝተጣበቐ ሪሌሽንሽፕ ዘለና። ብጣዕሚ። እሱ እዩ ከምኡ ገይሩ፣ ኣነ ኣይኮንኩን፣ ኣይፈልጥን እየ ኣነ ዋላ ሓንቲ ነገር። ይድውለለይ። ሰለስተ ግዜ መዓልቲ ይድውል። ኦኬ? ኣበይ? ኣብ ሱዳን ቀደም። ሕጂ ኸ? ከምኣ። ሰለስተ ግዜ ይድውል፣ ከምኣ፣ ኩሉ ግዜ። ኣብ ዝሃለኹ ሃለ የልዕላ እታ ቴሌፎን። ናቱ ቴሌፎን እንተኾይና ሚስ ክገብራ ኣይክእልን እየ ፈጺመ። ሕጂ 30 ዓመት ጌርና ስቲል ናው። ሕጂ ኣነ ዓዲ ዓዲ እንዳኸድኩ ኣብ ዝዓረፍክዎ ኤርፖርት ንዐ ዝድውል፣ ኣብዚ ኤርፖርት ዝዓሪፈ ኣለኹ፣ ኣብዚ ቦታ ከይደ ኣለኹ፣ ኣብዚ ከምዚ ገይረ ኣለኹ። ዋይ? እሱ እዩ እቲ ሪሌሽንሽፕና እንታይ ዝገብሮ? ዝሕልዎ። ነዚ ግልፂ ንገብሮ ነገራት ብምሉኡ ግልፂ ክኸውን ኣሎ። ዝወዓልናዮ ግልፂ ክኸውን ኣለዎ። ንገብሮ ነገራት ብምሉኡ ግልፂ ክኸውን ኣለዎ። ኣብዚ ግዜ እዚ ሓቢእኻ ገንዘብ ይስደድ። ሓቢእኻ ገንዘብ ሰዲድካ፣ ደሓርከ ሓቢርካ ከም ሰብኣይካ ትነብር፣ ሰብኣይ እዩ እሱ ማለት እዩ። How come? ከመይ ገይረ ሓቢአ ካብ ንሰብኣይ ገንዘብ ንስድራ ይሰድድ ካብ ሰብኣይ ሓቢአ? ምክንያቱ ኣቡን ኣዲኡን ይሓድግ፣ ምስ መን ከይጣበቕ? ርኢኽና ኣለኻ? ስለዚ እንታይ ማለት እዩ? ስድራና ስድራና እዮም። ናትኪ ስድራ ናቱ ስድራ እዮም። ናቱ ስድራ ናትኪ ስድራ እዮም። ክኸውን ዝግብኦ ንሱ እዩ። እቲ ሓዳር ምእንቲ ክጠምር፣ ናይ ክልቴና ስድራ ስድራ እዮም። ኦኬ? ክንሓብኦ የብልናን። ንሰብኣይና ክንሓብኦ የብልናን። እንታይ ደኣ ክንገብር ኣለና? ሪሌሽንሽፕ ዝበልኩኹም ነዚ እዩ። ኮፍ ኢልና ሪሌሽንሽፕ ክንገብር ከለና፣ ኮፍ ኢልና ሕብረት ክንገብር፣ ግዜ ክንህብ ከለና፣ እዚ ክንዘራረብ ንኽእል ኢና። ሓደ መን እዩ ክርዳእ ዘለዎ ሕጂ ንብል። ናቱ ስድራ ጽጉማት ተኾይኖም ሕጂ እዛ ወርሒ እዚኣ ብሕጂ ብወጻኢ እየ ዘዕልለክን ዘለኹ። ኦኬ? ብምርድዳእ ማለት እዩ። ብቕዕቲ እንዲኺ ንስኺ ሕጂ ማቹርድ ክትኮኒ ኣለኪ። ኦኬ? ሕጂ ናይ ሰብኣይ ቤተሰብ እንድሕር ጽጉማት ኮይኖም ኣብዛ ግዜ እዚኣ ተድልዮም ኮይና ተሰማሚዕና ንኽልቲኦም ንዕኦም ንህብ ማለት እዩ። ኦኬ፣ ናተይ ስድራኻ እንድሕር ኮይኖም ከዓ ሕጂ ክርድኡ ዘለዎም፣ ኖ፣ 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 ሕጂ ናትኪ ስድራ እዮም ክርድኡ ዘለዎም ክብል ዘለዎም ሰብኣይ እዩ። ኦኬ፣ ናትካ ስድራ እዮም ክርድኡ ክብል ከለና ከዓ እኒሀ። ስለዚ እንታይ ክኸውን ኣለኹ ማለት እዩ? ግልፂ ክኸውን ኣለኹ ማለት እዩ። ስለዚ ዘሕምመክን የለ፣ ትፈርሕኦ ነገር የለ፣ ትሓብኦ ነገር የለ። ስለዚ ዝተሰማዓክን ኣብ ውሽጥኽን ዘሎ ነገር ክትሕዝኦ ይብልክንን። ግልፂ ኣብቲ ሪሌሽንሽፕ ኮፍ ኢልክን ትዛረባሉ፣ ቡን ተፍልሓሉ፣ እዛ ነገር እዚኣ ከምዚኣ ክትከውን ኣላ፣ እዛ ነገር እዚኣ ከምዚኣ ክትከውን የብላን። እሱ ንሕና ሕጂ ብዛዕባ ትግርኛ ተዛረብቲ ኣይንዛረብን ኢና። ኩሉ ነገር ኣብ ልብና ግን ከ እንታይ ይገብረና? ይጎድኣና። ኣብዛትና ከዓ ማዳ ይገብር። ኣብዚ እዩ ዝወፅእ፣ ይግለፅ። ኣብ ውሽጢ ዘሎ ጓሂ ብጥዕናና ይግለፅ። እግዚኣብሔር ኣምላኽ ሓዳር ክበና ከሎ በረኸትና እዩ። እስኪ ሓዳረይ በረኸተይ ይበላ። ሕጂ ኣነ ከምዚ ክብለክን ከለኹ ስሙዝሊ ኩሉ ነገር በቃ ሲሉ በቃ ኣልጋ ባልጋ ይብሉ ምሽ ኣምሓሩ፣ ኣልጋ ባልጋ ዝኸደ ነገር ኣይኮነን። ብዙሕ ነገር ሓሊፈ እየ፣ ብዙሕ ነገር ሓሊፈ እየ ኣነ። ግን ዝበጻሕኽዎ እየ ሕጂ ዝነግረክን ዘሎ። ካብ ስክራች ክንገብሮ ዘለና፣ ብሕልፊ ንኣሽቱ ኣለኽን ገና፣ ሕጂ ዝጀመርክን ኣለኽን፣ ገና እውን ቆልዑ ተዕብያ ኣለኽን። ብብዙሕ ነገር ፈተና ትሓልፍ ኢኻ። ገና ምስ ተመርዓኻ፣ ቆልዑት ምስ ወለድካ፣ ቆልዑት ክዓብዩ ከለዉ፣ ከሎ ብጣዕሚ ብዙሕ ነገር ኢኻ ትሓልፍ። ግን ብዚ ኩሉ ነገር ኣገዳሲ ነገር እንታይ ተልክናኒ? ሰብኣይን ሰበይትን ሓድነቶም። ዝመፀ ማዕበል ሓድነትና ክንኽኣልና ክንፈቕደሉ የብልና። ፈጺምና ክንፈቕደሉ የብልና። ዝደለየ ዓይነት ነገር ይኹን። ርኢኽና ኣለኻ? ስለዚ ግልፂ ምዃን ብኩሉ ብዘረባ ግልፂ፣ ብንሓስቦ ነገር ግልፂ፣ ብንገብሮ ነገር ግልፂ። ንኽትጽልያ ከማን ኣፈኹሰክን። ሰብኣይን ሰበይትን ክጽልዩ በቃ ይፈኽሶም። ድሕር ግልፂ ንገብር ኮይና ግልፂ በቃ። ዝወዓልክዋ እየ ዝነግሮ ኣነ። ከምዚኣ፣ ከምዚኣ ውዒለ፣ ከምዚኣ፣ ከምዚኣ። ንሕና ኸ ክንዛረብ ተደሊና ክንዛረብ ኢና። ኣይኮነን ድዩ? ንሶም ናይ ምስማዕ ክእለት እዩ ዘለዎም፣ ንሕና ኸ ናይ ምዝራብ ክእለት እዩ ዘለና። ተረዲእኻ? ሓቂ ድዩ ኣይኮነን? ብጣዕሚ ኢና ንሕና ንዛረቦም እኮ። ድሓር ኣብቲ ናይ ሰብኣይን ሰበይትን ባህሪ ዝብል ክመጽእ እየ። ሰብኣይን ሰበይትን ከዓ ባህሪኦም ከዓ ክፈልጥ ኣለ። ክመጽእ እየ ናብኡ። ንዛረብ ኢና ንሕና። ስለ ንዛረብ፣ ሱቕ ስለ ዘይንብል፣ ከምዚ ዓይነት ነገር ግን ከዓ ክኸውን ከሎ ከዓ ሱቕ ንብል፣ ንሓብኦ። ሽዑ ሽግር ይፍጠር። ዋይ! ግልፂ ክንከውን ኣለና። ኣሜን። ክርስቲያናዊ መረጅ በቃ ግልፂ እዩ። ሕመብ ተሕበባ ዝበሃል ነገር የለን። ግሪል እንድሕር ንኣምላኽ ተፍቅርኦ ኮንክን ግልፂ ክትኮን ኣለክን ኣብ ሓዳርክን ማለት እዩ። ኦኬ። ሳልሰይቲ ናተይ ምባል። ናተይ። እዚኣ ኸዓ ጸገም ኣላትና። ናተይ፣ ናተይ፣ ናተይ ኢና ንብል። ኦኬ። ኣብ ሓዳር ውሽጢ ናተይ ዝበሃል ነገር የለን። ናትና። ናተይ ዝበሃል ነገር ልክዕ ምስ ተመራዕኻ ናትና፣ ናትና ገዛ፣ ናትና ስድራ፣ ናትና ደቅና፣ ናትና ባንኪ፣ ናትና መኪና፣ ናትና ኩሉ ናትና። ናተይ ዝበሃል ነገር ክትቀብሮ ኣለክን። ናተይ ዝበሃል ነገር፣ ናተይ ትብሊ ክዳንኪ ጥራሕ እዩ። ወይ ከዓ ወርቅኺ ጥራሕ እዩ። ምኽንያቱም ንሱ ሰብኣይ ስለ ዘይገብር ማለት እዩ። ንሱ ኸዓ ናተይ ዝብሎ ክዳኑ እዩ፣ ስሪ እዩ። ሪኢኹም? ካልእ ናተይ ዝበሃል ነገር ኣነ ኣይረኣኹም። ምኽንያቱም ሓደ ስጋ ክኾኑ እዮም እዩ። ሓደ፣ ኩሉ ነገር ንሓደ። ባንክና ሓደ ክኸውን እየ ዝኣምን። ሶሪ፣ ዝተፈላለዩ ባንኪ ዘለክን ሰባት፣ that's okay። ሓደ ክኸውን ኣለዎ ኢለ እየ ዝኣምን ኣነ። ሓደ ስለ ዝኾንና፣ ሓድነትና ዝገልጾ ነገር ንሱ እዩ። ስለዚ ናተይ ዝበሃል ነገር ኣብ ሓዳር ውሽጢ ኣይሰርሕን። ሓደ ጠንቂ ዘምጽእ ናብ ምፍልላይ ዘብጽሐና ናተይ። ኢቭን ደቅና ከይተረፉ ናተይ ንብል ሰባት ኣለና። ኣብ ዘመን እዚ ወደይ እንድዩ ኣይትተንክፎ። ካበይ ኣምጺኽዮ? እሱ ዘርኢ ሂቡኪ፣ ንስኺ ዘርኢ ኣብዚሕኺ። እሲት ናተይ ክንብል ኣይንኽእልን ኢና ደቅና እውን። ኦኬ፣ እንድሕር ጽቡቕ ዝኾነ ኣቀጻጽዓ እንድሕር ዘይቀጽዕ ኮይኑ፣ ኣብ ቅድሚ ወዲ ክትዛረብዮ የብልክን። ምኽንያቱ ክንዕቆ እዩ ጽባሕ። ርኢኽን ኣለኽን? ናትክን ኢኽን ትገብርኦም ዘለኽን እቶም ቆልዑት። ግን እቶም ቆልዑት ኣቦ ኣለዎም፣ መን ኣለዎም? ኣደ ኣለዎም። ስለዚ እንድሕር ጌጋ ገይሩ ተራእይኩም ኮይኑ ንበይኑ፣ ሽዑ ስንኽን ንኽስ፣ ኣይኖ ኣዴታት ኢኽን። ኣደ ኣይኮነት እንዲያ ከይትብላኒ። ስንኽን ንኽስ ኣቢልክን ትጸንሓ ምሽ? ሓደ ሓዊ ዝኣጉድ፣ ጓህሪ ዝኣጉድ ነገር እየ ዝነግረክን ዘለኹ። ንበይኑ ጌርክን፣ ኖ፣ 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 ከምዚ ዓይነት ኣቀጻጽዓ ጌጋ። ሕርቃንካ ብኡ ኣይተውጽኣዮ ኢልክን ክትነግርኦ ትኽእላ ኢኽን። ግን ኣብ በይኑ። ኦኬ፣ ኣብ ቅድሚ ቆልዓ እንድሕር ትዛረብኦ ኮንክን ግን ናተይ ኢኽን ትብላ ዘለኽን። ናተይ፣ ናተይ፣ ናተይ ቆልዓ እዩ ትብሎ ኣለኽን። እሱ እንታይ ትገብሩ? በቃ ነግልሎ ኣለና ማለት እዩ ነቲ ሰብኣይ። ክኸውን የብሉን። ሰብኣይ ክኽበር ኣለዎ። ሰብኡት ሓንቲ ዘይደልይዋ ነገር ኣብ ህይወቶም፣ ክነሕስሮም የብልና። ኦኬ፣ ክነኽብሮም ኣለና። ክብሪ እዮም ዝፈትዉ፣ ክብሪ እዮም ዝደልዩ፣ ከዓ ግቡኦም እዩ። ክነኽብሮም እምበር ፈጺምና ብኸምዚ ዓይነት ነገር ከነናእሶም የብልናን ኣብ ቅድሚ ደቅና ማለት እዩ። ስለዚ ናተይ ዝበሃል ነገር የለን። ሓዳርክን እንድሕር ክቕጽል ክሳዕ መወዳእታ ደልያ ኮንክን፣ ኤቭሪቲንግ ናትና። ናቱ ስድራ ናተይ ስድራ እዮም። ናቱ ስድራ ናተይ እዮም፣ ናተይ ስድራ ናቱ እዮም። ናቱ ኦልሬዲ ሓደ ስጋ ኮይና ኢና። ክንፈላለ ኣይንኽእልን ኢና። ክንፈሊ ዋላ ተደለና ንብጭቆ ኢና ዘለና እምበር ክንፈሊ ኣይንኽእልን ኢና። ስጋ ስለ ዝኾነ። ስለዚ ናተይ ዝበሃል ነገር ክንቀብሮ ኣለና። ድሕሪ ሕጂ ናተይ ዝበሃል ነገር ከይትብላ። ሓደ ብጣዕሚ ዘሸግረና ዘሎ ናተይ፣ ናተይ፣ ናተይ ብጣዕሚ ብዙሕ ሓዳር እዩ ዘፍርስ ዘሎ። ናተይ ዝበሃል ነገር የለን። ዘይምትእምማን፣ ዘይምትእምማን፣ ንጽባሕ ሰብኣይካ ዘይምእማን፣ ንጽባሕ ሰበይትኻ ዘይምእማን፣ ዘይምትእምማን። ዝኾነ ይኹን ነገር ኣብ ሰብኣይክን ኮንፊደንስ ክህልወክን ይግብኦ እዩ። ነዚ ግን ክትሰርሓሉ ኣለክን። ከም ደቂ ኣንስትዮ ኣብ ሓዳርክን ሲሪየስሊ ክትሰርሓ ኣለክን። ሰብኣይኪ ክኣምነኪ ክትገብሪ ኣለኪ። ክኣምነኪ እንድሕር ጌርክዮ፣ ንሱ ኸዓ ክትኣምንዮ ክገብር። ርኢኽን ኣለኽን? ካብ ኣምላኽ ጥበብ ለምና። ንሕና ብተፈጥሮና ደቂ ኣንስትዮ ብልሓት ኣብ ውሽጥና ኣሎ እዩ። ትፈልጦ ኢኽን ኢለ ይሓስብ እየ። ገለ ነገር ክንገብር ተደሊና ኣይድያ ይመጸልና እዩ፣ ጥበብ ይመጸልና እዩ፣ ዝኾነ ነገር ይመጸልና እዩ። ስለዚ ኣብ ሓዳርና ውሽጥን ክንሰርሕ ብልብና እንድሕር ተሲእና እግዚኣብሔር ኣምላኽ ጥበብ ይበና እዩ። ነቲ ሓዳር ከመይ ጌርና ሴፍ ከም ንገብሮ። ስለዚ ግን ንሱ ኢና ክንርኢ ዘለና። ሕጂ እቲ ዘለዎ ሽግር፣ እቲ ኩነታት፣ እቲ ናቱ ባህሪ፣ እቲ ገለመለ ዘይኮነ፣ ከመይ ጌርና ሴፍ ከም ንገብር። ሕጂ ኣነ መጀመርያ ምስ ተመርዓና ብጣዕሚ እየ ዘሸግሮ ነይረ። ኣብ ዘይ ዕድመይ ተመርዕየ እንዳበልኩ፣ ኣብ ዘይ ዕድመይ ቆልዑት ወሊደ፣ ኣብ ዘይ ዕድመይ ጎቲቱ ኣይተመርዓወኒ። ባዕለይ ፈቒደ እየ ተመርዕየ። ኣይኮነን ድዩ? ግን ከ በቃ ክሲ እየ ዝኸሶኒ። ኣብ ዘይ ዕድመይ ተመርዒኻኒ። ኣብ ዘይ ዕድመይ፣ በቃ ቲኔጀር ዕድመይ። ሕጂ ግን ከመይ ክኸውን እየ ሰብ ኮይነ ኣለኹ። ርኢኽን? እንታይ እንዳገበረ? ብብልሓት እንዳገበረ፣ ብፍቕሪ እንዳገበረ፣ እንዳመሃረ፣ ብናበለ፣ በቃ ትሕት ኢሉ ሰብ ገይሩኒ ማለት እዩ። ርኢኽን ኣላ? ሕጂ ግን ኣነ ኸዓ ነቲ ሓዳር እየ ዝነብር። ክብሪ ንኣምላኽ ይኹን። ርኢኽን ኣለኽን? ስለዚ ኣጆኽን ይከኣል እዩ። ከቢድ ጌርክን ኣይትርኣዮ። ሓዳር ማለት ሲስተሙ እንድሕር ፈሊጥካዮ ኢዚ፣ በቃ ትፈትዎ፣ ኢንጆይ ትገብሮ። You know? ንሕና ብጣዕሚ ትግርኛ ተዛረብቲ ሓዳር ንፈቱ ኢና፣ ገዛ ንፈቱ ኢና፣ ሰብኡትና ምኽባር ንፈቱ ኢና፣ ንሰብኡትና በቃ ብዙሕ ነገር ምግባር ንኽእል ኢና። ግን ገልገለ ኸዓ ሕልኽልኽ ዝበለ ነገር ከ ኣለና። እንተኾሪና በቃ ሓያላት ኢና፣ ኣይንምለስን ኢና። ክርስትያናዊ መሪጅ ስለ ዝኾነ ትሕት ክንብል ክንክእል ኣለና ማለት እዩ። ስለዚ እዚ ኣይለሎ ይጠቕመክን ኣሎ ኢለ ሓስብ። እግዚኣብሔር ይመስገን። ሕቶ ተለክን ያው ግዜ ክህብ እየ ማለት እዩ። ኦኬ፣ ናይ ወድን ጓልን ባህሪ ምፍላጥ ሓደ ዓቢ ጸገም። ሕጂ ባህሪ ዘምፍላጥ እንታይ ዓይነት ባህሪ መሲልክን? ተፈጥሯዊ ባህሪ። ኦኬ፣ እዚ ባህሪ ኤቭሪደይ ዝግለጽ ገለ ኣይኮንኩን ዝብለኪ ዘለኹ። ገሊኡ ግጭት ዘምጽእ ነገር ተፈጥሯዊ ባህሪ ዘይምፍላጥ። ኣወዳት ገለ ኣቕሓ እንድሕር ሒዞም ኣይትዛረብኦም፣ ኣይሰምዑኽንን እዮም። እወ እዮም ዝብሉ እምበር ኣይሰምዑን እዮም። ሪሞት ሒዞም ከምዚ እንዳገበሩ፣ ንሕና ብዙሕ ኢና ንዛረብ። መፂና ከምዚ ከምዚ ከምዚ፣ ወይ ከዓ ቆፀሮ ተለና ከምዚ ቆፀሮ ኣለኒ ክኸይድ፣ እወ ሕራይ ገለ ይብል። ሽዑ ተኸዳዲና ክንከይድ ከለና ናበይ ደሊኺ ይብል። ናበይ ደሊኺ ይብል። ዋ ነጊረካ እንዴ መዓስ ኣንቶይ ነጊረካ ቲቪ ሒዝካ ከለካ ከምዚ ሪሞት ኣይሰማዕኩን። ሽዑ ነጊረካ እየ እሞ በቃ ነጊረካ እየ፣ ባእሲ ይመፅእ። ርኢኸን? ስለዚ ገለ ነገር ክንዛረብ፣ ቁም ነገር ዘለዎ ነገር ክንዛረብ ተደሊና ግዜ ክንሕሉ ኣለና። ወይ ኮፍ ኢልና ቡን እናሰተና እናጠመትናዮ ርግፀኛ ዝኾነ ነገር ክንነግሮ ኣለና፣ ንክሰምዓና ማለት እዩ። ካልኣይ፣ ንሕና ብሓደ ግዜ ኣብ ብዙሕ ቦታታት ምኻድ ንኽእል ኢና። ኣእምሮና እዩ ዝብለክን ዘለኹ። እዚ ኣእምሮና እዚ ዳብል እዩ ናትና። ስለዚ እንታይ ንገብር? ኣብ ብዙሕ ቦታታት ብሓንሳእ ኢና ንኸይድ። ኣብዚ ፀብሒ እንዳሕበርና፣ በዚ ቴሌፎን እንዳተዛረብና፣ በዚ ኣቑሑት እንዳሓፀብና፣ ቆልዓ ኛው ተኢሉ ከዓ በዚ ከዓ ዳይፐር እናቐየርና፣ ርኢኽን ኩሉ ኢና ንበፅሖ። እዚ ተፈጥሯዊ ታሽሙ ኣእምሮና ከምኡ እዩ፣ ዳብል እዩ። ንሳቶም ሓደ ነገር እንድሕር ከምዚኣ ገይሮም ብሎን ዝገጥሙ ኣለዉ ኮይኖም ንሳ ጥራሕ እዮም ዝሰርሑ፣ ካልእ ነገር ኣይሰርሑን። ኦኬ፣ ሕጂ ንሕና ሓገዝ ንደሊ ማለት እዩ። ሓገዝ ንደሊ። ኦኬ፣ ሓግዘኒ ንብሎ። ኦኬ፣ ክሕግዝ እዩ፣ ላውንድሪ ክገብር እዩ ማለት እዩ። ላውንድሪ እናገበረ፣ ንሕና ሕጂ ላውንድሪ እናገበርና በዚ ነፅሪ ኢና። ኦኬ፣ ንሱ ከምኡ ክገብር ኣይክእልን እዩ። ላውንድሪ ተልክኖ ላውንድሪ ገይሩ ከይዱ ኣብታ ሶፋ እዩ ኮፍ ዝብል። እሳን ከዓ ብጣዕሚ ቢዚ ኢኽን፣ ኣጋሻ ዓዲምክን ኣለኽን ንበል፣ ኣብዚ ቢዚ ኢኽን። እዋ ኣታ ሓግዘኒ ባ ገለ ትብላ። እዋ ላውንድሪ ኢልክን ላውንድሪ ገይረልኪ ይብለኪ። እዘን እንታይ ክትገብሪ ኣለኪ? ካልኣይ እዚኣ ከዓ ግበር ክትብሊ ኣለኪ ማለት እዩ። ተረዲእኪ? ሕጂ እዚ ተፈጥሮ ሕጂ እሳ ከዓ ይገብር ማለት እዩ። ከይዱ ከዓ ኮፍ ይብል ማለት እዩ። ዋ ሓግዘኒ ባ ገይረ እንዴ እዚ ይብለኪ። ምክንያቱም ንሕና ኩሉ ነገር ክንገብር ተፈጥሮና ስለ ዝኾነ ኣይንርድኦም ኢና ንዕኦም። ደሓር እንታይ ንገብር ማለት እዩ? በቃ ግደፎ ገለ መለ ኢልና ኮሪና ንባእስ ማለት እዩ። ንእሽተይ ነገር እየ ዝነግረክን፣ ቀሊል ካልእ ነገራት እውን ክህሉ ይኽእል፣ ንስኻትክን ትፈልጦ። ሓደ መዓልቲ ከምዚ ኢለ እንዳ ካፈልኩ ከለኹ ሓንቲ መርዓት ብሪሞት ተባኢሶም መፅያ ንቸርች። ሕጂ መርዓት እያ። ኣነ ብዛዕባ ሪሞት ሒዙ ሰብኣይ ኣይትጠይቆ ኢለ ማለት እዩ። ካዕካዕ ኢለ ስሒቓ። ብሪሞት ተባኢሳ እያ መፅያ ሽዑ። እሺ፣ እንታይ እንዳተዛረብክዎስ ሪሞት ሒዙስ ምስማዕ ኣቢድኒ ኢላትኒ። እንታይ ኮንኪ ስሒቕኪ ኢለያ። በቃ በዚኣ ኢና ተባኢሰ ሎም መዓልቲ መፅየ ኢላት። ንኣነ ኣይፈልጥን እየ፣ ግን ዓባይ ትምህርቲ ወሲደ ኣለኹ፣ መርዓት እያ ወሲደ ኣለኹ ኢላ ማለት እዩ። ሕጂ እቲ ገልገሊኡ ነገር ዘጋጭወና ነገራት ባህርያት ዘይምፍላጥ እዩ። ናይ ወድን ናይ ጓልን ባህሪ እንታይ ክንገብር ኣለና? ክንፈልጥ ኣለና። ካውንስል ትገብራ ደቂ ኣንስትዮ ተለክን እዚ ነገር እዚ ኣፀቢቕክን ክትሕዝኦ ኣለክን። ካውንስል ንምግባር ብጣዕሚ እዩ ዝጠቕመክን። ምክንያቱ ናይ ወድን ጓልን ባህሪ ምፍላጥ ኢዝሊ ክትከይድ እዩ ዝገብረካ ማለት። ኣነ ሕጂ ካብ ምንታይ ተማሂርካ ተልኩም ካብ ብዙሕ ምፅናሕ፣ ካብ ምርኣይ፣ ካብ ምስራሕ፣ ካብ ምስኡ ካብ ምንባር ብዙሕ ነገር ርእየ ኣለኹ ማለት እዩ። ካልእ ሓላፍነትካ ዘይምውፃእ። ናይ ሰበይቲ ሓላፍነት እንታይ እዩ? ሓላፍነትና ክንውፃእ ኣለና። ንሕና ሓላፍነት ዝተዋሃበና ሓላፍነት፣ ሰበይቲ ንሰብኣያ እንታይ ትበል ኢሉና ኣሎ ቃል ኣምላኽ? ትተኣዘዝ፣ ትገዛእ እዩ ኢሉና ኣሎ። ሕጂ ብዛዕባ ምግዛእ ኤፌሶን ከይድና ክንሪኦ ከለና ክነግረና ከሎ ከምቲ ንክርስቶስ ማሕበር እንታይ ትገብሮ? ትእዘዞ። ንምንታይ እያ ማሕበር ንክርስቶስ ትእዘዞ? ስለ ተፍቅሮ ኣይኮነን ድዩ? ብፍቕሩ ስለ ዘድሓና ኣይኮነን? ስለዚ እታ ማሕበር ንክርስቶስ ብምልኣት እያ ትግዝኦ። The same thing ከዓ ንሕና ከዓ ንሰብኡትና ልክዕ ከምታ እታ ማሕበር ንክርስቶስ ትግዝኦ፣ ንሰብኣይኪ ብኩሉ ተኣዘዚ። ብኹሉ ዘይንእዘዞ ነገር የለን ማለት እዩ። ሕጂ ምእዛዝ ናይ ሰበይቲ ሓላፍነት እዩ። ማለት እሱ እናተጋገየ ዘለዎ ነገራት ዲና ክንእዘዞ ዝብል ሕቶ ክመጽእ ይኽእል እዩ። ግን ከም ሰብኣይ ርእሲ ሰበይቲ ስለ ዝኾነ ክትእዘዚ ኣለኪ ስለ ዝብለና ቃል ኣምላኽ፣ ብኹሉ ናተይ ሓላፍነት ምእዛዝ እዩ። ናቱ ሓላፍነት ከኣ ምፍቃር እዩ። ዓንተይ ሕቶ ሓተን ነይረ፣ ምፍቃር ዶ ከብድ ምእዛዝ ኢለ ሓተን ነይረ። እንታይ ትብላ ንስኻትክን? ምፍቃር ከብድ፣ ምእዛዝ ከ? ናትክን እኮ እታ ምእዛዝ። ያ፣ ከቢድ ምፍቃር እዩ። ርኢኽና ኣለኽን? ምእዛዝ ኮሪኻ እውን ትእዘዝ ኢኻ። ኣይኮነን ድዩ? ፍቕሪ ግን ብኹራ ክትገልጾ ኣይክእልን እዩ። ናይ ፍቕሪ ኣገላልጻ ባዕሉ ፍቕሪ እዩ። ከመይ ጌርካ ኮሪኻ? ስለዚ ንዕኡ ተዋህቦ፣ ነቲ ሰብኣይ ተዋህቦ ሓላፍነት ከቢድ እዩ። ከምቲ ንማሕበሩ ገይሩ ዘፍቀራ፣ ክርስቶስ ንማሕበሩ ዘፍቀራ፣ ከምኡ ንሰበይትኻ እንታይ ግበራ? ኣፍቅራ። ከምቲ ንማሕበሩ ዝተንከባኸባ፣ ንማሕበርካ ተንከባኸባ። ምፍቃር፣ ምንክብኻብ ናቱ ሓላፍነት እዩ። ኦኬ? እሞ ንሱ ኣፍቅር ኣሎ፣ ኣነ ክእዘዞ ኣለኒ ክትብል የብልክን። ንሕና ክነንብቦ ዝግብኣና ናትና እዩ እምበር ናቱ ኣይኮነን። ሓላፍነትና ናትና፣ ክንውጻእ ዘለና ናትና ኢና ክነንብብ ዘለና። ሰብኣይ ናይ ሰበይቲ እዩ ዘንብብ። ኦኬ? ክትግዛእ ኣለዋ ይብል። እታ ሰበይቲ ኸዓ ናይቲ ሰብኣይ እያ ተንብብ። ከፍቅር ኣለዎ ትብል። ሶ መን እዩ ዳ ክሰርሕ እሞ? መን እዩ እቲ ሓላፍነት ክውጻእ ዝኽእል? ስለዚ ንሕና ኣፍቀሩና ኣየፍቀሩና፣ ገበሩልና ኣይገበሩልና፣ ኣብ ቅድሚ ኣምላኽ ተሓተትቲ ንሳቶም እዮም። ኦኬ? ናተይ ሓላፍነት ምእዛዝ እዩ። ምእዛዝ፣ that's it። መንፈሳዊት እንድሕር ኮንኪ፣ ብሓቂ ንኣምላኽ ተፍቅርዮ እንድሕር ኮንኪ፣ ብቕዕናኺ ብምእዛዝ ክግለጽ ኣለዎ። ብቕዕቲ ኢለ ስምዒትክን እንትን ገይረ ክኸይድ ኣይደልን እየ። ብቕዕና ዘምጽኦ ሓደ ብኹሉ እንታይ ግበሪ? በቃ መንፈሳዊ ሓዳር ከምዚ ብኹሉ ተኣዘዚ። ደሓር ደረጃታት ክነግረክን እየ። እተን ደረጃ፣ ሰለስተ ደረጃ፣ ገሊአን ዝበጻሕክን ክትኮና ትኽእላ ኢኻ። ኣነ ብዛ ደረጃ እዚ ኣለኹ ኢልክን ንባዕልኽን ክትሪኣ ኢኽን ማለት እዩ። እናተኣዘዝና ክትከይድ ከለና ለውጢ እናምጻእና ከም ንኸይድ ክነግረክን ደሊ። ለውጢ የመጽእ። ትሕት እንድሕር ኢልና ነገራት ክንልውጥ ንኽእል ኢና። ደቂ ኣንስትዮ ትሕት ክንብል ኣለና። ብኹሉ ነገር ትሕት ክንብል። ኣብኡ ለካ ርኢኻ ብላዕ ዝበሃል ቃል ኣሎ። ሰብኡት ክኸብሩ ኣለዎም። ኦኬ? ኣነ ናይ ሰብኣይ ጠበቓ ኮይነ ይኮንኩን መፅየክን ዘለኹ፣ ግን ቃል ኣምላኽ ዝብሎ እየ ዝዛረብ ዘለኹ። ንሶም ከዓ እዚ ናታቶም ሓላፍነት ከዓ ክንገሮም ኣለዎ። ኦኬ? ክገብሩ ኣለዎም እቲ ሓላፍነት። ግን ንሕና ግን ከም ደቂ ኣንስትዮ ግን እቲ ብቕዕናና እንታይ ምግባር እዩ? ምእዛዝ እዩ ማለት እዩ። ኦኬ፣ ኣብ ማእከል ሰብ ምእታው፣ ኣብ ሓዳር ዓብዪ ዝኾነ ጸገም ዝፈጥር ሰብ ምእታው። ኣቦ፣ ኣደ፣ መሓዛ ምእታው። ዝደለየ ዓይነት ሽግር ተተፈጢሩ፣ ክልቴኻ ክትፈትሖ ክትክእል ኣለካ። ኣንለስ ልዕሊ ዓቕሚ ብዝኾነሉ ነገራት፣ ካውንስለር ወይ ከዓ መራሒ ቤተ ክርስቲያን፣ ጓሳኻ ዝኾነ ክተእቱ ትኽእል ኢኻ። ግን ብስጋ ዘመድካ ዝኾነ፣ ኣብ ግላዊ ዝኾነ ሓዳርካ ፈጺምካ ክተእቱ የብልካ። ምኽንያቱ ስጋ ስለ ዝኾነ ማለት እዩ። ኦኬ፣ ምናልባት ታደ ንጓላ ሓጊዛ ትዛረብ ትኽእል እያ። እቲ ሓደ ኸዓ፣ እቲ ሓደ ስድራ ነቲ ሓደ ሓጊዙ ኸዓ እንታይ ክገብር ይኽእል እዩ? በተኸኣለ መጠን ግዜ ንህቦ እንድሕር ኮይንና፣ ነቲ ሓዳር ግዜ ዝብል መጀመርያ ዝተዛረብኩዎ፣ ግዜ እንድሕር ንህቦ ኮይንና፣ ሽግርና ኣብኡ ክንፈትሕ ንኽእል ኢና። ኦኬ፣ እናተቐራረብና ስለ ንመጽእ፣ ሰብ ዘይክኣቱ ትኽእል እዩ ሓዳርካ ውሽጢ። ኣይድልን እዩ ሰብ። ግዜ እንድሕር ትህቦ ኮንካ ንሓዳርካ፣ ሰብ እውን ኣይድልየካን እዩ። እቲ ሓደ ሰብ ሳልሳይ ራብዓይ ኮይኑ ዝኣቱ ግዜ ዘይምሃብ። ምኽንያቱ ኣይረዳድኡን እዮም ሰብኣይን ሰበይትን። ግዜ ስለ ዘይብሎም እቲ ሪሌሽንሽፕ እናጠበቐ፣ እናጠበቐ፣ እናጠበቐ ዝመጽእ ግዜ ክትቦ ከለኻ እዩ። ስለዚ እንድሕር ኩሉ ግዜ ትራኸብ ኮንካ፣ ኩሉ ግዜ ተዕልል ኮንካ፣ ኩሉ ግዜ ዘሎ ጸገማት ትዘራረብ እንድሕር ኮንካ፣ እናተቐራረብካ ስለ ትመጽእ ሰብ ኣይድልየካን እዩ። ግን እንድሕር ንዑ ግዜ ዘይትብዮ ኮንክ፣ እሱ ንዓኽ ግዜ ዘይበክ እንድሕር ኮይኑ፣ ናይ ግድን ሰብ ክኣቱ እዩ ማለት እዩ። ግን ሰብ ክኣቱ ከሎ ከዓ ስሙዝሊ ክኸይድ ይኽእል እዩ ኢለ ኣይኣምንን እየ። ዘዕርዩ ሰባት ኣለዉ፣ እግዚኣብሔር ይባርኮም። ግን ከዓ ከብልካ ሽግርካ ክፍጠር ይኽእል እዩ። ስለዚ እቲ ሓደ ዝፍጠር ጸገም ሰብ ዘይምእታዊ ማለት እዩ። ካልእ ይቕሬታ ዘይምባል፣ ኣብ በደል ግዜ፣ ኣብ ሽግር ግዜ፣ ኩሉ ግዜ ናይ ምሕረት ልቢ ክህልወና ኣለዎ። ይቕረ ክንብል ኣለና። እታ ሰበይቲ ይቕሬታ ክትብል ኣለዋ። ሰብኣይኪ እንድሕር በዲሉኪ ይቕረ ክብለኪ ኣይትጸበዩ። ኣነ ዝመኽሮ፣ ምኽንያቱ መጽሓፍ ቅዱስ እንታይ እዩ ዝብል? ነቶም ዝበደልኹም እንታይ በልዎም? በደሎም ሕደጉሎም። ስለዚ ንሱ በዲልኪ ከሎ ንስኺ ብላዕሊ ኮንኪ ይቕረ ክትብልዮ ኣለኪ። መንፈሳዊነት ንሱ እዩ። ኦኬ? ሕጂ እዚ ኸ እንታይ ይጥይቕ ተልክናኒ? ትሕትና ይጥይቕ። ኦኬ? እዚ ኣብ ባዕልና ኢና ክንሰርሕ ዘለና ኣይመስለክን? ኣብ ባዕልና መንፈሳዊ ነገርና ክንሰርሖ ኣለና። ሽዑ እዚ ኣነነት፣ እዚ ምሻለክን፣ እዚ በቃ ራስ ወዳድነት እንታይ እዩ ዝበሃል? ርእስኻ ምፍታው፣ ርእስኻ ዘይምውራድ ዝበሃል ነገር ካባና እናተቐረፈ፣ እናተቐረፈ እዩ ዝኸይድ። ሽዑ እሶም በዲሎም ከሎ ንሕና ይቕረ ንብሎ። ምኽንያቱ ይቕረ ክንብሎም ከለና ክንጽሊ ንኽእል ኢና ንሕና። ኦኬ? ኣንድሕር ይቕረ ዘይንብል ኮና ግን፣ ሰማይ ዝዕጹ። ምስ ሰብኣይክን ኮሪኽን ገጽክን ኣዚርክን ትድቅሳ እምበር፣ ኣይትጽልያን ኢኽን። ስለዚ እንታይ ይብል? ተቆጥዑ ይብል። ግን ኣብ ቁጣዕኹም እንታይ እቶ ይብል? ፀሓይ እቶ፣ ፀሓይ ኣይዕረብ ማለት ወይ ከዓ ፀሓይ እቶ ማለት ይቕረ ዘይምባል እዩ። ክንቁጣዕ ንኽእል ኢና። ስጋ ስለ ዝኾንና ቃል ኣምላኽ እንታይ ኢሉ? ተቆጥዑ ኢሉና እዩ። ከም ንቁጣዕ ስለ ዝፈልጥ እዩ። ኣይትቆጥዑ ኣይበለናን። ከም ንቁጣዕ ፈልጥ እዩ። ተቆጥዕ ነገር ከም ዝመጽሓና ግን ከ እንታይ እቶ ኢሉና? ፀሓይ ኣይዕረብ ማለት እንታይ እዩ? ኣይተሕድርዎ። ኦኬ፣ ምንታይ? እንድሕር ኣሕዲርናዮ ቁስሊ እዩ ዝፈጥር። ተረዲእኽን? ቁስሊ፣ ኣብዚ ዘሎ ቁስሊ፣ ቁስሊ ምዃኑ ቀልጢፍና ክንሕክሞ ክንክእል ኣለና። ተዘይኮይኑ እንዳሰፍሐ፣ እንዳሰፍሐ ካልእ እዩ ዘባላል። The same thing ኣብ ሓዳር ውሽጢ ንእሽተይ ነጥቢ ክጸንሕ የብሉን። ወዲያውኑ ክፍታሕ ኣለዎ ተተኻኢሉ። ኦኬ? ዝተኻኣለና መጠን ደቂ ኣንስትዮ ይቕረ፣ ኣነ ኣብ ቅድሚ ኣምላኽ እየ ዝነግረክን። እሱ በዲሉኒ፣ ኣነ ኣብ እግሪ ወዲቐ ይቕሬታ ዝጥይቖ። ንምንታይ? ንኣምላኽ ኣዝየ ስለ ዘፍቅሮ። ኣይ ካንት። ክጽሊ ይክእልን እየ። መንፈሳዊ ነገረይ ክተሓዘኒ ስለ ዘይደሊ፣ እንድሕር ምስ ኣምላኽ ሕብረት ዘይብለይ ኮይነ፣ ኣይ ካንት፣ ክነብር ኣይክእልን እየ። ኣነ ዝለመድኩ ከምኡ እዩ። መጀመርያ ምስ ኣምላኽ ዘለኒ ሪሌሽንሽፕ ኣብ ሓዳር ክነብር ዝገበረኒ። 30 ዓመት ሙሉእ እንታይ ክርኢ ከተልኩምኒ፣ ምስ ኣምላኽ ዘለኒ ሕብረት ኣብ ትሕቲ ሓዳረይ ትሕት ክብል ገይሩኒ ኣሎ። ብጣዕሚ ዝተባረኸ ሰብኣይ እዩ ዘለና። ዝተባረኸ ዓለም ምድሪ ኩሉ ዝመስከረሉ ሰብኣይ። ንስኻትኩም እውን ትምስክራሉ ኢኹም ሕጂ። የስ፣ እሱ ተዘይፈትሓኒ ከመይ ገይረ ኣብዚ መፅአ ጠጠው እብል ነይረ? ዝተባረኸ ስለ ዝኾነ እዩ። ግን ኣነ ከዓ እዚ ኣብ ሓዳር ዘሎ ዝተጠቐመኒ ነገር ባይዘዊ ሕጂ እዩ ኣብ ውሽጠይ ሸኽሚ ክመፅእ ጀሚሩ። ብዛዕባ ደቂ ኣንስትዮ፣ ትግርኛ ተዛረብቲ ደቂ ኣንስትዮ ኣብ ሓዳርና ከምዚ ዓይነት ትምህርቲ ብጣዕሚ እዩ ዘድልየና። ግልፂ ኮይንና በቃ ክንመሃር ኣለና። ኣትን ኣብ ሓዳር ዝፀናሕኽን ደቂ ኣንስትዮ ነተን ትሕቴኽን ዘለዋ ፕሊዝ ሴፍ ንግበሮ። እዚ ዘሎ ሕጂ ሓዳር ዘሎ ብጣዕሚ ብዙሕ ነገር እዩ ዝበላሸወና ዘሎ። ስለዚ ሴፍ ክንገብሮ ክንክእል ኣለና፣ ክንገብሮ ኣለና። ምክንያቱ ኣብ ሓዳር ውሽጢ ሓንቲ ሰበይቲ ምስ ኣተወት እንድሕር ደኣ ጥዑይ ዝኾነ መሬጅ ዘይኮኑ ሓዳራ ተቢላ ጥዕና ይጉዳእ፣ ህይወታ ይጉዳእ፣ ኩሉ ሞራላ ይጉዳእ፣ ኤቭሪቲንግ ነገርክን እዩ ዝጉዳእ። ስለዚ ዋይ ኖት እዚ ጎድአና ነገር ዋይ ኖት ግዜ ወሲድና ዘይንሰርሐሉ? ተዘርሐሉ እዩ ዝግብኣና ኣሕዋተይ። ስለዚ ቅድሚ ኣብ ሰብኡትና ዘሎ ነገር ክዕረ ምድላይና ንሕና ክንዕረ ኣለና። ኢና ኣለና። ንሕና ተተቐይርና ነገራት ክንቅይር ክንክእል ኢና። ኣሜን። ደፊርክና ንትበላን እምበር ደቂ ኣንስትዮ ኢና ሓያላት። ሰብኡት ክንልውጦም ንኽእል ኢና። ንሕና እንድሕር ተለዊጥና ክንልውጦም ንኽእል ኢና። በቃ ትሕት ኢልና ባይታ ተኾይንና ኣሎ። ሰብኣይ ሲ ይብል ቃል ኣምላኽ ዘውዲ ይገብራ ይብል። ይብል ድዩ ይብልን? ዘውዲ ትኸውን ኣይኮነን ዝብል። ሰብኣይ ዘውዲ ዝገብራ ዝብል። ዘውዲ ብምንታይ እዩ ዝቕመጥ ኣሕዋተይ? እንዴ፣ ኣብ ልዕሊ ርእሲ እኮ እዩ ዝቕመጥ ዘውዲ። ሚንስ ኣብ ልዕሊ እያ ትኸውን ማለት እኮ እዩ። ዝገብራ ግን መን እዩ? ንሱ። ንሳ ኣይኮነት ትኸውን። ዘውዲ ዘግብር፣ ዘውዲ ዘኸውን፣ ዘውዲ ብዚ ርእሲ ዘቕምጥ ስራሕ ክንሰርሕ ኣለና ማለት እዩ ብሓዳርና። ክንገብር ኣለና። ወይኖት ኣቲናዮ እንዲና፣ ናተይ ኢልናዮ ነኽመሉ ኣለና እንዲና፣ ተጻዒርና ቆልዑ ተወሊድና እንዲና፣ ክንደይ ፔን ኣሕሊፍና እንዲና ጥንሲ ሒዝና፣ ክንደይ ጻዕሪ ሒዝና እንዲና ቆልዑ ተወሊድና። ዋይ ኖት? ንሕና ኣለኸን ሓዳርና ብትኽክል እንድሕር ዘይከይድ ኮይኑ ንሕና ኣፌክት ንኸውን ኢና። ሰብኣይና ከምኡ ኸውን እዩ፣ ደቅና ከዓ ከምኡ ኾኑ እዮም። ከይመስለክን ቆልዑት ንኣሽቱ ስለ ዝኾኑ ዘይንክኡ ገለ ከይመስለክን። ከምዚ ነገር ክኹን ኣነን በዓል ቤተይን ከምዚኣ ኢና፣ ከምዚኣ በቃ ከምዚኣ ኢና። ብሓንሳእ ኢና ንኸይድ፣ ብሓንሳእ ኣነ እንድሕር ኣብታ ከተማ ኣለኹ ኮይነ በበይንና ወፂና ኣይንፈልጥ ኢና። ስራሕ ክኸይድ ከሎ ኣነ ካልእ መኪና ሒዘ ዝኸይድ እምበር ብሓንቲ መኪና ኢና ንጓዓዝ። ኣነ ኣብ ከተማ ውሽጢ ተለኹ ኮይነ ማዕፆ ከፊቶም ደቅና ክኣትዉ ከሎ "Where is mom?" እዮም ዝብሉ። እንድሕር ዘየለኹ ኮይነ ምስኡ ኮፍ እንድሕር ዘየለ ንዑ ከዓ ክፍት ኣቢሎም "Where is dad?" እዮም ዝብልዎ። ምክንያቱ ተፈላሊና ሪኦምና ኣይፈልጡን። ብሓንሳእ እዮም ዝርእዩና። ብሓንሳእ ክንፅሊ ይርእዩና፣ ብሓንሳእ ክንበልዕ ይርእዩና፣ ብሓንሳእ ቡን ክንሰቲ ይርእዩና፣ ብሓንሳእ ቸርች ክንከይድ ይርእዩና። ንፈላለ ስራሕ ጥራሕ እዩ። ንሱ ስራሕ ክኸይድ ከሎ ኣነ ከዓ ስራሐይ ቸርች ስለ ዝኾነ ቸርች ይኸይድ። ኣብዚኣ ጥራሕ ኢና ንፈላለ። ኣብ ካልእ ነገር ኔቨር ኤቨር ኣይንፈላለን ኢና። ስራሕ ከፈላለየና ክእል እዩ፣ ምብፃሕ ከፈላለየና ክእል እዩ። ገለ ግን ኩሉ ግዜ ግን ሓቢርና ኣለና። ለይቲ ሓቢርና ኣለና፣ ንግሆ ሓቢርና ኣለና፣ ኣትሊስት ምግቢ ሓቢርና ንበልዓሉ ሰዓታት ኣሎ። ስለዚ ሓድነትና ነዕርየሉ ነገር ዋው ክንሰርሕ ኣለና፣ ክንሰርሕ ኣለና። ኣይመስለክን? ጎይታ የሱስ ይባርኽካ። ኣነ ንእሽተይ ሓፍቲ ኸነ ግን ክጠቕመና እዩ። ከምዚ ሕጂ ኣይተለምደን ጸሎት፣ ኢድ ምጽዓን ገለ። እዚ ንባዕሉ ሓደ ዓብዪ ፈውሲ እዩ። ፈውሲ እንታይ እሞ ስኢልና ተተፈላሊና ልባ እንዳጓየት ሓንቲ ሓፍተይ እዚ ዓብዪ ፈውሲ። ስለዚ ክንጽሊ ከለና ስለ ሓዳር ንጸሊ፣ ስለ ዘየናኣሽቱ ሰብ ሓዳር ንጸሊ። እዚኣ እንታይ ኢለ ናብ ሕቶን መልስን ክንኣቱ ኢና። ረኣይ ኣሕዋተይ፣ ኣብ ሳውዝ ኣፍሪቃ ሓደ ግዜ ኸይደ፣ እቲ ፓስተር ንሕና ክተገልግልና ንደሊ ብዛዕባ ሓዳር እዩ ኢሉኒ። ብዛዕባ ሓዳር። ዋ፣ ኣነ ብዛዕባ ሓዳር መምህር ኣይኮንኩን ኢለ፣ ኣይምህርን እየ ኣነ ብዛዕባ ሓዳር። ኣነ ሰባኺት እየ፣ ናይ ሪቫይቫል ሰብ እየ ኣነ፣ ናይ ፈውሲ ኣገልግሎት፣ ናይ ትንቢት ኣገልግሎት እየ ዘገልግል፣ ናይ ኣምልኾ ሰብ እየ እምበር ብዛዕባ ሓዳር ገለ ምሂረ ኣይፈልጥን እየ ኢለዮ። ክንደይ ዓመት ጌርኪ ብሓዳር ኢሉኒ። 24 ዓመት ኢለ፣ 24 ገይረ ነይረ ሽዑ። በቃ ኢሉኒ። ኣብዚ ቸርችና ሲነር ንስኺ ኢኺ ኢሉኒ። የብልናን ንሕና ኢሉ። ብሙሉእና ትሕቲ 10 ዓመት ኢና ኢሉ። ኣነ ከማን ፓስተር ኮይነ 10 ዓመት እየ ገና ብሓዳር ኢሉ። ስለዚ ንስኺ ኢኺ ናትና መምህር። ካብ ብፍልጠት ዝምህሩና፣ ብህይወትኪ ዝሓለፍክዮ ትምህርና ናትኪ ኢና ንደሊ ኢሉኒ ማለት እዩ። ኦኬ፣ ክንደይ መሲልኩም? 800 ህዝቢ እዩ። ሰብኣዮም ሰበይቶም ኮፍ ኢሎም እየ ኣነ ምሂረዮም ማለት እዩ። ኣብ ቅድሚ ጎይታ ጸልየ። ጎይታ፣ እዞም ሰባት እዚኦም ዝደልይዎ ዘለዉ ብዛዕባ ሓዳር። ኣነ ብዛዕባ ሓዳር ሰባኺት ኣይኮንኩን። በዓል ቤተይ ከዓ ደው ኢለሉ ንፉዕ ካውንስለር እዩ ናተይ ሰብኣይ። ሰብ ሓዳር የማኽር እዩ። ከምዚኣ ከምዚኣ ገጢማትና ከምዚኣ ኢሎምኒ ኢለ። ኦኬ፣ ኮፍ ኢልኪ ሕሰቢ፣ ኣብ ሓዳርና ውሽጢ ዝሓለፍናዮ ነገር ብምሉእ ጸሓፍዮ። እዘን ንሱ መሃርዮም ኢሉኒ። ድሓር ኣብ ሰለስተ ከፊለዮ፣ ሰለስተ ነገር ክነግረክን እየ ዝበልኩኽን ንሱ እዩ። ካብ 1 ዓመት ክሳዕ 6 ዓመት ወይ ከዓ ክሳዕ 5 ዓመት ዘሎ ሓዳር ሓደ። ካብ 5 ወይ ከዓ ካብ 6 ዓመት ክሳዕ 12 ወይ ከዓ ክሳዕ 10 ዓመት ዘሎ ካልኣይ። ሳልሳይ ከዓ ካብ 10፣ ካብ 20፣ ካብ 15 ክሳብ 20 ዘሎ ሳልሳይ ከዓ ከፊለዮ ማለት እዩ። ኣብ ሰለስተ ከፊለ ምሂረዮ ማለት እዩ። ሕጂ እንታይ ኢለዮም? እቲ ናይ መጀመርያ ካብ 1 ዓመት ክሳብ 5 ወይ 6 ዓመት ዘሎ ግዜ ናይ ምግጫው ግዜ፣ ግጫው፣ ግጭት እዩ። ምክንያቱም ባክግራውንድና ዝተፈላለየ፣ ኣተዓባብያና ዝተፈላለየ፣ ኣተሓሳስባና ዝተፈላለየ፣ ፍልጠትና ዝተፈላለየ፣ ኩሉ ርድኢትና ዝተፈላለየ፣ ኣዘራርባና ዝተፈላለየ፣ ኩሉ ነገርና ዝተፈላለየ። ስጋና እዩ ሓደ እምበር፣ እዚ ነሕልፎ ላይፍ ብምሉኡ ኩሉ ዝተፈላለየ። ስለዚ ኣብዘን 5 ዓመት ዘለኹም ኢለ ማለት ተዓገሱ። ፕሊዝ ተዓገሱ። 5 ዓመት ኣብ ሓዳር ውሽጢ ኣለኹም ኮንኩም ናይ ምግጫው ግዜ እዩ። ምክንያቱ ኣይትፋለጡን። ተፋቲኹም፣ ኦኬ፣ ተማራዒኹም። ዓጅብ ኣብ ግዜ ሕፀኻ ናይ ፍቕሪ ግዜ ገለ ገለ ናይ ሓዳር ትሓስበሉ ገለ ስለ ዝኾነ ትፋለጠሉ ግዜ ብዙሕ ኢሉ ኣይሓስብን እየ። ኣብ ሓዳር ሃይልካ ምስ ኣተኻ መዓልቲ ኢኻ ትጅምር ምፍላጥ ማለት እዩ። ባህሪኡ ክትፈልጥ ትጅምር ሽዑ እዩ። እሱ ከዓ ፈልጠክ ትጅምር ማለት እዩ። ክሳዕ መዓስ? ክሳዕ 5 ዓመት፣ 6 ዓመት ምግጫው። በቃ ሽዑ እንታይ ትገብር ማለት እዩ? ኣብኣ ስንኻ ነኺስካ፣ ዋ፣ ከምዚ ድዩ ሓዳር? ገሊኦም ፍቓድ ኣምላኽ ኣይኮነን ይብሉ። ገሊኦም እንታይ ክገብር ከይጸለኹ ኣትየ ይብሉ። ገሊኦም ብዙሕ ነገር ኢኻ ትሓስብ ትብል፣ ግን ኣብኣ ስንኻ ክትነክስ ኣለካ። ኦኬ፣ እተን 6 ዓመት እዚአን እንድሕር ሓሊፍካየን፣ ኣብታ ካልኣይቲ ዓመት ናይተን 5 ዓመት ተዓገስካየን፣ ቁሩብ ናይ ምርድዳእ ግዜ ይመጽእ። ናይ ምርድዳእ ቁሩብ ኣብኣ እንድሕር ምስምማዕ፣ ኣብኣ እንድሕር ተዓጊስካ፣ ኣብዚኣ ናይ ምስማዕ ክትሰምዕ ግዜ ትህቦ ማለት እዩ። ክትሰማማዕ፣ ክትዘራረብ፣ ገለ ክትቀራረብ፣ ኣትሊስት ክትቀራረብ ትኽእል ማለት እዩ። ድሕሪ 12 ዓመት ገለ ምስ ሓለፍካ ናይ ምርድዳእ ግዜ ይኸውን። ክትረዳዳእ ትጅምር። ንስኺ እውን ኣጸቢቕኪ ፈሊጥኪ ኣለኺ፣ እሱ ኣጸቢቑ ፈሊጡኪ ኣሎ። እንታይ ዘኾርየኪ፣ እንታይ ከ ዘሐጉሰኪ፣ እሱ ኸ እሱ እንታይ ዘድልዮ፣ እንታይ ዘየድልዮ ክትፈልጢ። ሕጂ እንታይ እናገበርና እንዳበሰልና ስለ ዝኸይድ ዘይደልዮ ነገር ኣይንገብርን ኢና። ሕጂ ሓደ ኣነ በዓል ሰብ በዓል ቤተይ ዘይደልዮ ነገር እሱ ኣነ ኣብታ ከተማ ተለኹ ኮይኑ ኣርፊደ ክኣቱ ይደሊ እዩ። ኦኬ፣ ኣርፊደ ክመጽእ ኣይክእልን እዩ። ቀዲመ ክኣቱ ኣለኒ። ዝደለየ ነገር ይኹን እንዳበረርኩ 10 ደቂቃ መኪናይ እንዳበረርኩ ኣብ ገዛ እየ ዝመጽእ ቅድሚ 10 ደቂቃ። ኦኬ፣ ኢምፖርታንት ናይ ቸርች ናይ ፓስተራት ኣኼባ እንተለና ኮይኑ ዘድልዮ ነገር ኩሉ ቀሪበ እየ ዝኸይድ። ዘን ጽሒፈሉ መዓልቲ ኣኼባ ኣለና። እሱ ግን ሓንቲ መዓልቲ ኣብ ሰሙን፣ ካልእ መዓልቲ ኩሉ መዓልቲ ክርከብ ኣለኒ። መዓስ ኣጽኒዕክዮ ተልክና ድሕሪ ነዊሕ ግዜ ዘሐጉሶ ነገር ድሕሪ ነዊሕ ግዜ ክፈልጥ ክኢለ ሓቢረ ምስኡ ስለ ዘለኹ ማለት እዩ። ኦኬ፣ ሓደ ነጊረክን ኣለኹም፣ ንስኻትክን ከምኡ ትፈልጣ ኢኽን። ሰብኡትክን ዘሐጉሶም ትፈልጣ፣ ዘኾርዮም ትፈልጣ። እንድሕር ሓሪቕክን ዘኾርዮም ነገር ኢኽን ትገብራ። ሓቂ ወላ ሓሶት? የስ፣ ከማይ ኢና ንገብር። ከማይ ኢና ንገብር። ምእንቲ ክነሕርቖም፣ እዚ ኸዓ ህልኸኝነት እዩ። እግዚኣብሔር ይግንዓዮ። ኣሜን። ህልኸኝነት ካባና ይገናሕ ብስም የሱስ። ዋላ ሕማቕ ተገበርኹ ንስኻትክን ብጽቡቕ እንታይ ግበርኦ? መልሳሎም። ነቲ ክፉእ፣ ነቲ ሕማቕ ብምንታይ ሰዓርዎ ኢሉ? በቃ ብሰናይ ሰዓርዎ። መንፈሳውያን ኢና ንሕና ብዙሓት። ኣብ ዓለም እዩ እምበር ህልኽ፣ ኣብ ክርስትያን ህልኽ ክሰርሕ የብሉ። ህልኽ እንድሕር ንገብር ኣለና ብቑዓት ኣይኮንና። ብቕዓትና ኢና ነንእሶ ዘለና። በቃ ህይወትና ነትሕቶ ኢና ዘለና። ኣይበሰልናን ማለት እዩ። ርኢኽን ኣለኽን ሽዑ ምርዳእ ስለ ዝጀመርና፣ ምርዳእ ስለ ዝጀመርና፣ ምቅርራብ ስለ ዝጀመርና፣ ካብ ድሕሪ 20 ዓመት ንላዕሊ ወይ ካብ 18 ዓመት ኢልና እንታይ እናኾንና ንመጽእ? ሓደ ሓሳብ እናኾንና ንመጽእ። በቃ ሓደ ሓሳብ። ሓሳብና ንባዕሉ ናብ ሓደ እንዳመጸ እዩ ዝመጽእ። ብድሕሪኡ ሓቢርካ ኢኻ ምፍሳስ ትጅምር። ንሱ ዝሓስቦ ኣነ ምሓሳብ ይጅምር። ኣነ ዝሓስቦ ንሱ ምሕሳብ ይጅምር ማለት እዩ። ሓሳብና ከይተረፈ ሓደ እዩ ዝኸውን። ስለዚ እንታይ ክብለክን ደልየ፣ ካብ ቀዳማይ ክፍሊ እናተማሃርና ኢና ንመጽእ ማለት እዩ። እናተማሃርና፣ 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 እናተማሃርና። ተስፋ ኣይትቑረጽ። ኣብ ሓዳር ፈጺምካ ተስፋ ክቑረጽ የብሉን። ኣብ ሰለስተ ከፊለ ምስ ኣርኣኽዎም ከስሕቐክን ማለት እዩ። እቲ ፓስተር ኣብዛ መድረኽ ወጺኡ በሉ ኢሉ፣ ካብ ሎማዓንቲ ጀሚርኩም ካብ 1 ዓመት ክሳዕ 6 ዓመት ዘለኹም ናብዛ ቢሮይ ከይትመጹ ኢልዎ። ከይትመጹ። ሶም እዮም ኣሸጊርኩምኒ ኢሉ። እዛ ቢሮይ፣ ኣሃ፣ እዚኣ ነይራ እታ ሚስጥር ማለት እዩ። በቃ ኢለ፣ እታ ኦፊስ ናተይ ኢሉ፣ በቃ መመስመር የብሎ። ነዚኦም ካብ 1 ዓመት ክሳዕ 6 ዓመት ዘለዉ፣ ንሶም ጥራሕ እዮም መሊኦማ እዛ ታሽሙ ኢሉ። እናተባእሱ እዮም ዝመጹኒ ኢሉ። ከይትመጹ ድሕሪ ሰሚዕኹም ኢኹም ኢልዎም ማለት እዩ። ጎይታ የሱስ ይባረኽክን። ሕቶ ተለክን ክበክን እሞ ክምልስ እሞ ድሓር ክንውድእ። ጎይታ ይባረኽክን። ተጠቒምክን ክትኮና ተስፋ ገብር። ሕቶ ዘለዎ ሰብ ሓደ፣ ክልተ፣ ሰለስተ ሰብ። ግልጺ ማለት እዩ። ሕራይ።